ይካሎ ይካሎ። ይካሎ ኩሉ ዝካሎ ነብጃካ በል ጎደሎ ናንጸልካዮም ጸረካዮም ድሮ ኩሉ ጌርካ እንታይ ጸገም ኣሎ? ሓመልካዮም ኣቶም ሰለሎ ናበይ ናቕፋ ሕጂ ናበይ ኣሎ ናበይ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ ለዛ ወሰዓሎ። መብራት ሃይለ። ሓምድላይ ብሰላማ ምፍላው። ሃየ መንእሰይ ኣርክቦ ጅግና ባና ናጽነት። ንጎሶም ሓቢቢ። ኩሉ ዝከኣሎ ነብጫካ ዘይብሉ ጎደሎ ኣንጸልካዮም ጥረካዮም ድሮ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ ናበይ ናቕፋ ሕጂ ናበይ ኣሎ? ይከኣሎ ይከኣሎ ጅግና ይከኣሎ ይከኣሎ ይከኣሎ። ኣብ መጋቢት ወፀ ካብታ መዝገብ ንቁጡብ መጥቃዕቲ ንግብግብ ንጭረት ብዛመደ ያዝብ ይከኣሎ ኸደ ብዘበዘብ ይከኣሎ ኸደ ብዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ ዕርዲ ቴስታ ዘንቆልቁል ንሩባ ፈልከት ናረ ረኺበን ጸበባ ርቁት በለን መሬት ምስ ተኸባ ተኸኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ሊዑ ፋና። ዓዲ ሽሩም ታንኪ ምስ ለኮታ እሳት ምሽናቕ ውዒልካ ዶ ናንታ ኣብ ዓበትና ናብ ቃሕተም ሰዓታ ኣብ ዓበትና ናብ ቃሕተም ሰዓታ ኣይረኸብኩን ስኢነ መሰታ ይከኣሎ ጽሒፍካያ ዛንታ ይከኣሎ ጽሒፍካያ ዛንታ ይከኣሎ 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 ክኾብ ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባራይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ። ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ሊዑ ፋና ባና ናጽነት በሪሁ ሊዑ ፋና ባና ናጽነት በሪሁ ሊዑ ፋና ባና። ዲብ ምድርና መይት አድማይና እንከግል ዋጣን ዲብ አንስና መይት ቂረት ብና ወማቅደን ዲብ ምድርና መይት አድማይና እንከግል ዋጣን ሐመድ ሳሌሕ ወተስፋይ ቃብራም ሕና ብሕበር ኢንትፈንተ ቤና ሰመክ ሕና ወበሐር። ሕና እብ ረቢ ቱ ለነአምን አረሱል እምብል ወዒሳ ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብና እት ከበሰ ወደሀብ ቀይሕ ዲብ ቢሻ። ሕነ ሰላም አመሬሕ ዳብጥ ደላሊካ። ወእንቱም እኪት ማርሖ ዱሉይ ሰዋሪካ ቃሰትኩም ይንሃደብ ኣኽረት ብሓሪጫ። ይኸው ነስል ሌና ምን እለ አምሪካን ተሃጀሮ ኖሶም እሳት ላትቃርሖ ምን አስባበ ልስእሎ መንጋርሃትካ ለህይቡከ ሰፈክ ልትመሰሎ ቤትከ ለሰክኑከ ክእጃር ለጣበሮ ወዳገመት እግልኩም ዕራቅ ምን ትሰሎ ሕኩመት ርኤና አጃንብ ወሰብ ዐድ ልትአሰሮ። እንቱም ፉቱ ይትፈናቱ ለምስል ለስሓቅ ወዳግም ሻከት ልተነሽፎ አዳመ ረዪም ሳፍር ሰርኩም ሔርደት ጋብእቱ ወሰርኩም ስጋ ደራድር እንቱም ሰርኩም ሔርደት ጋብእቱ ሰርኩም ስጋ ደራድር ሰርኩም እብ ሰለስል አንስ መብላት ለአስር እንቱም መግዓድ እንቱም እግል ገቢል ሓድር መስኪን ሸዐብ ሶማል ምን አብያቱ ፋግር። ሕና ዓድል ቱ ለሕክምና ወአምሪካ እርሃብ ወሕሳራት። ሕና አማን ተ መብላስና ወአምሪካ ሐሰት ወአፍላማት። ሕና ተእሪክ ነትሓሰስ ወአምሪካ ሻምቦ ክሬማት። አምሪካ እሳት ታትቃሬሕ ወሕና ናትቃስና። አምሪካ ኮናት ታባሌሕ ወሕና ንደማድማ። አምሪካ ዋልዳይት ጠበቄ ወሕና ናትአድማ ግሉል ልትከረያ ዓቅል ለከጅላ። ሕነ ዳንጋህታ ለህግያነ ወአምሪከ ለአማን ሰቱራ። ገቢል ክም ጀለፈ ሐረ ለፈጉራ። እሱቱ ንክሮ ለዕራቅ ለዓለም በሊሶ እሱላ። ጀዝመት መጠተኩም እንዴ ኢትሐሉላ እዴመ ሽራብ ተርፌኩም ደማቴኩም ዋሱላ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተአሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ሲኖ ትቃሹሹ። ወእድን ጠምት ለቤኩም ሕሳር እቡ ትፈሩዱ። እንቱም አምሪካ ተ ስሜትኩም ወሕነ ኤረትርያ። እንቱም ኮንግረስ ልብሉኩም ወሕነ ጀብሀት ሸዕብያ። ዕቃሰትኩም እብ ሸራ ሸዐብና ኢልሐድያ። ሕነ እብ ምፍጋራ ጠቤሕ ምድር ለኩሉ ረድያ። ወእንቱም እብ መውዳቃ ጥዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ ግን ነፍቴ ምን ጀዲድ። ሰከይ ምን ረስሓከ ጥምት እንተ ወስፍሪት። ሰከይ ምን አዳምከ ምን ረስ አንስ ወጀኒት ወሰከይ ምን እሲትከ ራስመት እንተ ወሕኒት። ኤማት ሐጠር ሕነ ልትፈለ ኤረትርዩን ጫበሊት። ምን ድንቃሌ ደፋትር ወነአቀብል ዲብ ሓሪት። በሀተ ሐጎስ እምብል ወደንጌር ወአሻርፍ ረአስ ማል ብነ ወረሲድ እሊ ሰከየ መሀረባት ኸጣጥ አምሪካ ቱ ወእንግሊዝ ሰከይ ቀለስ ወማሌ ውርስ ኢኮን ወእስሊ። ወጠን ቱ ለዲቡ መይት ወወጠን ቱ ለእግሉ ነትዐስከር። በዲር ዲቡ ትወለድነ ወዴመ ዲቡ ነትቀበር። በደል ርሽድ ወእስትዕማር ሐንቴ ሕርየት ንትደበር። በደል ብድሕት ኢና ኢና እብ ሕድድና ነትሓበን ምን ወጠንና ይንስኪ ብሶትና ነትሓክር። ሕራይ። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ንሰላም ክቡር ዋጋ ዝኸፈለላ እንተሎ ኸኣ ህዝብና ህዝቢ ኤርትራ እዩ። ወናኒ ሰላም ደሴት ሰላም እንተኾነ ኸኣ ይግብኦ ስለ ዝኾነ እዩ። ስለዚ ንሰላም ክቡር ዋጋ ከፊልና፣ ንሰላም ከኣ ብክቡር ዋጋ ከኣ ንዕቅባ። ስለዚ ወነንቲ ሰላም ኢና እሞ ሰላም ከም ትብሉኒ ኣይጠራጠርን። ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ንእሽተይ ኣርእስቲ ሒዘልኩም መጺአ ዘለኹ። ዓባይ ክትገብርዋ ንስኹም፣ ንእሽተይ ክትገብርዋ ከኣ ንዓኹም። ስለዚ ናይ ሎሚ ምሸት ኣርእስትና ከኣ እንታይ እያ ትብል ዘላ? ሰብ ሕማቕ ታሪኽ ስርቂ ዝኣመሎም። ሰብ ሕማቕ ታሪኽ ስርቂ ዝኣመሎም። ንለባም እንታይ እዮም ዝብሉ? ኣምተሉ ንዓሻ ደርጉሓሉ። ለባማት ኢኹም ክንደይናይ ከይትስሕትዎ። ስለዚ ኣብዛ ኣርእስቲ እዚኣ ዘተኮረ መደብና፣ ዝኾነ ሰብ ከምቲ ልሙድ ሃይ ክብለኒ ይኽእል እዩ። ካብ ኣርእስትና ወጻኢ ግን ሃይ ምባል ኣይፍቀድን እዩ። ምኽንያቱ ኣብዛ ኣርእስትና ዘለኩም ግን ኩሉ ንኤርትራዊ ብማዕረ ስለ ትግብኦ ሃይ በሉኒ። ከምቲ ልሙድ ከኣ ክጋብዘኩም እየ። ሕራይ እምበኣር፣ ናይ ሎሚ እስኪ ሓንቲ ሙዚቃ ከጋብዘኩም። ሰላም ኩልኹም እቶም ሕጂ ትኣትዉ ዘለኹም። ኣብዚ እናሃልኩም ሪኢኹም ዶ? ነዚ ሕጂ ዘለናዮ ደረጃ ሲ ቀደም ተደሪፉ ክንደይ ዓመት ገይሩ። ሕረስ ሓረስታይ፣ ንገድ ነጋዳይ፣ ህነፅ ሃነፃይ ተባሂሉ ከዓ ናሃልኩም እንተ ብኢሮ፣ እንተ ብዶላር፣ እንተ ብፍራንኪ፣ እንተ ብገለ ዓድኻ ካብታ ትነብረላ ዓድኻ ከም ድሌትካ ገዛ ተደሊኻ ሓሙሽተ ገዛ ስራሕ፣ ተደሊኻ ሽዱሽተ፣ ተደሊኻ ዝደለኻዮ። ምክንያቱ ኣብዛ ዘለናዮ ህሞት ሕጂ እታ ንምንያ ዝነበርና ሰዓት ኣኺላ እያ። ንሕና ከም መብራህቲ ንደምቀሉ፣ ጸላእትና ቁልቁል ኣፎም ዝትከልሉ፣ ዘመነ ሰላም ንኤርትራዊ ዝነግሰሉ፣ ዘመነ ጥፍኣት ንዓመፅትን ሓሰውትን ዝኾነሉ፣ እንሆ ሓቢርና ለብዘበን ብሓንሳብ ነብዕለሉ እዩ ዝበሃል መቸም። ስለዚ መቸም ክብርን ተኸባቢራን ዘኽብር ሰብ ኩሉ ሻዕ ክቡር እዩ። ሓቂ ዝፈቱ ሰብ ኩሉ ግዜ ዕዉት እዩ። ሓቅን ጽንዓትን ዘለዎ ህዝቢ፣ ህዝብና ህዝቢ ኤርትራ፣ እዛ ንሪኣ ዘለና ለብዘበን 2018 ንመን ወሊዳ? ነዛ ብልጽግትን ህንጽትን ዝኾነት ሃገር ንምህናጽ 2019 በቕ ኣቢላታ። ስለዚ ዮሃና ህዝቢ ኤርትራ፣ ካብዚ ንላዕሊ እንታይ ትደልዩ? ክውስኸኩም? ክውስኸኩም እየ መወዳእታ። ሓራይ እምበኣር ሃይ ዝበልኩም ሰባት ተለኹም ነቲ ግዜ ክንጥቀመሉ ናብኡ ክንሰግር ኢና። ኩሉ ግዜ ክንገልጽ ከለና ግን ኣብዚ ርእስትና ዝተመርኮሰ ግን ሕጽር ሕጽር ነቲ ጠፊእኩም ነቲ መሸላሲ እንታይ ይብሉ ኣቦታትና? ዘረባ ሕጽር እንተበለ መሸላ ርእሲ ርእሱ እንተተቆርጸሲ እንታይ ከይብል ዝበሃል ዘረባ ኣሎ። እምበኣር ናብኡ ከብለኩም። ሕራይ መዓስ ጠፊእኩም ኮይኑ? ኦኬ። ዕቑባይ። ዕቑባይ። ዕቑባይ፣ ዕቑባይ ተኽላይ። ሰላም ዓለይኩም ዕቑባይ ተኽላይ። መርሓብ። ከመይ ውዒልካ ወዲ ተኽላይ? ሰናይ፣ ሰናይ፣ ሰናይ። ደይ ሰናይ እንታይ ይደሊ? ርሑስ ኣውደ ዓመት። ኣሕቢሩ፣ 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 ኣሕቢሩ ንኹላህና። ሰላም በለለይ። ናሕሞ ክዕረ። እኮ፣ ንእሽተይ እሞ ድገመለይ ሄጓ። ኣገርግር እንደ ጸኒሐ ኣብዚ ገዛ ስቕ ኢለ። ሓራይ ክደግመልካ እየ፣ እንታይ እያ ትብል መስለካ? ኩሉ ግዜ ሰብ ሕማቕ ታሪኽ ስርቂ ዝኣመሎም ሓጻር እያ ብኣኽላ። ወሰኽ የብላ፣ ዝጎደለ የብላ። ኦኬ፣ ተረዲኣትና። ኩሉ ግዜ እቲ ኣርእስትኻ ጽፉፍን ሓጺርን ስለ ዝኾነ ኣነ ብጣዕሚ እየ ዝፈትዎ፣ ብጣዕሚ ከ ዝደሰሉ ማለት እዩ። ኣብዚ ትብሎ ዘለኻ ሕጂ እንታይ ክብል ደሊ መስለካ? ንእሽተይ ነገር፣ ኩሉ ግዜ፣ ነቲ ታሪኽ ናህና ክንደይ ንኽሰርቁ ዘይሓለኑ፣ ክንደይ ከኣ ንኽንመልስ ከኣ ዘይሓለና። ተረዲእካ? እሶም ክሰርቁ ንሕና ክንመልስ ክሳብ ሕጂ ደው ኣይበለን ዘሎ ማለት እዩ። እዚ ክትብሎ ጸኒሕካ ሕጂ፣ እዚ ኩሉ እዚ ናትና ታሪኽ ይኹን ዋላ እቲ ህይወት ናትና፣ ህይወት እንድያ ዝዓበየት ኣብ ዓለም። ክነግረካ። ንስኻ ጽናሕ ኣነ ክመውት ኢሎም ዝኸዱ ኣሕዋትና እዮም። ከምዚ ሎሚ ኣይኮነን፣ ካርታ ኣይኮነን፣ ጠላዕ ኣይኮነን። ህይወት እያ እታ ዝኸደት። ራይ። እቲ ናትና ታሪኽ ከኣኒ በዚኦም ወልደ ገባ ወይ በዚኦም ኣንቸ መንቸ ዘይኮነ፣ ብማንም ሰብ ከማን ክለዓል ንሕና ከማን ባዕላና ከማን ንኸነልዕሎ ብጣዕሚ እዩ ዝስማዓና ማለት እዩ። ሕጂ እቲ ዘይናትካ ታሪኽ ሲ ኣይናትካን እዩ እሞ ደሓን እግዚኣብሔር ኣምላኽ ናብ ልቦም ምለሶም እየ ዝብል። ካልኣይ ነገር እዚኣ ደርፊ ዘስማዕካኒ 19 ዙርያ ዝኸዱላ እንድያ። ኣነ ሽዑ ሓምሻይ ክፍሊ ገለ ይመሃር ነይረ። ኣነ ኣብታ ሰብ ዝኸዱላ ባስ ተሰቒለ ክሳብ ዓዲ ኣበይ ተበፂሐ ነይረ። ቆልዓ እየ ግን ኣነ፣ ተረዲእካ? ኣብኡ ምስ ረኣዩኒ ሽዑ ንዓይ ኣውሪዶምኒ ማለት። ምኽንያቱ ኣነ ደስ ዝብለኒ ነይሩ ዝኾነ ነገር ምስኦም ክኸይድ። እዛ ደርፊ እዚኣ ሕጂ ሽዑ እያ ተደሪፋ፣ ዝክራ እንድሕር ኮይንካ ማለት እየ። እቲ ብጣዕሚ እቲ ቀንዲ ቀንዲ ትገብሮ ዘለኻ ሲ ኣብ ውሽጢ ኣቲኻ ጥራሕ ስለ ትምርምር ዘለኻ ሲ ጌና እውን ዘይተፈልጦም ብዙሕ ነገራት ኣሎ። ንስረቕ እምበር፣ ንስረቕ እምበር ኣይንሰርቕን ኢና ንሕና ማለት እዩ ኣበሃህላይ። Thank you. Thank you ዕቑባይ ተኽላይ፣ ወዲ ተኽላይ። ተቐኒለይ። ኣነ እውን ኣመስግነካ ተኽሊት። ቻው። Thank you. You're welcome. ሓራይ ካልኦት እውን እንተለኹም ክሪኤ እቲ ግዜ ክንጥቀመሉ ማለት እዩ። ወይ እንታይ መሰል ሓጢኣት። ኣነስ ናይ ጽሉላት እንዳሰደድኩምላቶም ሰባት። ንሕና ተጋሩ ኢና፣ ተጋሩ እዮም ኣድሒኖምና ኢልካ ዶ ዘረባ ኣለዩ? እንታይ ኮንኩም ኢኹም ኣታ ተውርዱና? እንታይ ኢና ጌርናኩም? ናይ ጽሉላት እንደይትስደዱለይ እንታይ ገይረኩም? ናይ ፅሉላት ሓደ ሰብ ተሰዲድለይ ሎሚ ናይ ፅሉላት ገይረ ኣነ ከፀልለኩም እየ። ሓራይ ስዒድ ዑመር፣ ሓምድላ ብሰላማ ሓቢባ ኣና። ኦኬ። ሕራይ እሞ እንታይ? ሃይ ድብል የለን? ታንኩም ኢኹም ሃይ ደይ ትብሉ። ኦኬ፣ እስኪ። መን ኢኻ ኢሎም ይሓቱኻ፣ ንእሽተይ ጉድለት ረኺቦም ከናሽዉኻ። ንሕና ግን መንነትና ንቆጽር፣ ንታሪኽና ንሕብር፣ ወለዶና ንነግር። ግዜ ኤሪትራ ጸሓይ ኣበሪቓ ኣብ ዓለም ጸቢቓ። ሸር በሎ እስኪ። ሓንቲ ምስኪን ኣላ ህዝባ ኩምባር ትንበር። ሓንቲ ምስኪን ኣላ ህዝባ ኩምባር ትንበር። የቄረያ ንተሓዋወስ ብሓንሳብ ንኹን ኣብ ሓደ ንጸንዕ። ህዝባዊ ግንባረይ ኣብ ሓደ ቀለቤት፣ ኣስላማይ ክርስትያናይ ከይፈለ ሃይማኖት፣ ኣብ ሓደ መኣዲ ብማዕረ ሓሞት፣ ንሞት ዝቀዳደም ሓደ ካብቲ ሓደ፣ ሽደን ኣይተመልሰን ሕሳብ ምስ ሰገደ፣ ሽደን ኣይተመልሰን ሕሳብ ምስ ሰገደ። ኣብ ሳሕል ተወልደ በኩሪ ሕሳብ ዝደ፣ ክላስ ዓባይ ዳዕሮ ዓለም ትሸምደደ፣ ክላስ ዓባይ ዳዕሮ ዓለም ትሸምደደ። ህዝባዊ ግንባረይ ሶቭየት ተሰንበደ፣ ህዝባዊ ግንባረይ ተዓልዓለ። ትማሊ ኣብ ፊልም ከም ዘይምርመዩና፣ ካብ ዓለም ክንሕቀር ከም ዘይፈለጡና፣ ብሓድሽ ደም ተሓጺብና ምስ ወጻና፣ ብሓድሽ ደም ተሓጺብና ምስ ወጻና፣ ተመሊሶም ከናዲና። በዓል መን እዮም ዋርሳይና? በዓል መን እዮም ዋርሳይና? በዓል መን እዮም፣ በዓል መን? ከምቲ ባዴታት ኣሜሪካ እንዳጠብጠበ፣ መንእሰያትና ብስልኮም እንዳተሓልበ፣ ዕሸል ሓወይ ብቕልጽሞም ክድርበ፣ ኣይንህመልና ትንቢት መን ክንበ፣ ኣይንህመልና ትንቢት መን ክንበ፣ ትንቢት። ንህዝባ ግንባረይ ምስማዕ ዝኣበየት፣ ንህዝባ ግንባረይ ምስማዕ ዝኣበየት፣ ዓይኑ ምርኣይ ዝኣበየ፣ እዝኑ ምስማዕ ዝደንገየ፣ ብሃገር ምጥላዕ መሲልዎ ዕዮ፣ የቲት ትማል ምሳይ ዝዓየዮ፣ ድሮ ረሲዕዎስ ከዳዕ ሰሊመዮ። መዓልቲ ትንካ ናይ ህዝቢ ምምራቕ፣ መዓልቲ ትስጋ ዘይብሉ መብጽዓ። ምስማዕ ዝኣበየት፣ ንዝርፋፍ ባረይ ምስማዕ ዝኣበየት፣ ዓይኑ ምርኣይ ዝኣበየት፣ እዝኑ ምስማዕ ዝደንገየት፣ ብሓገር ምጥላዕ መሲልዎ ዕዮ፣ የቲ ትማል ምሳይ ዝዓየየ፣ ድራር ረሲዕዎስ የጣዕሰይወዮ። በዓልኪ ትንካ፣ በዓልኪ ትስጋ፣ ዘይብሉ መብጽዓ። ኤኮ ሕራይ እንተለኹም ኣብ ኢንባክስ ክርኢ፣ ናብ ኢንባክስ ክምለስ እየ ማለት እዩ። ሕራይ ሃይ ዝበለ የለን። ስለዚ ሕጂ ሃይ ተዘይበልኩም ከዓ ተመራፂ ይኸውን። ምኽንያቱ ኣነ እንድሕር ጀሚረ ምቕባር ስለ ዘየለ። ምናልባት ኣነ መግለፂ ምጀመርኩ ገሊኹም ኮሜንት ትፅሕፍ ኢኹም። ፅብቕቲ ርእሲ ነይራ፣ ምገለፅና ነይርና፣ ከምዚ ነይርና፣ ከምኡ ዝበሃል ኣይሰርሕን። ክትገልፅ ሙሉእ ዕድል ተዋሂብካ እዩ። ቅድም ቀዳድም ከዓ ኩሉ ግዜ እንታይ ክንብል ኣለና? ነቲ ዘሎ ኣርእስቲ ንህዝቢ ዝቕርብ። ድሕሪ ህዝቢ እየ ኣነ ከዓ ዘለኒ ታራ። ቅድሚ ህዝቢ ታራ የብለይን። ብድሕረይ ከዓ ሰብ ኣይእቱን እየ ዝገርመኩም። ቅድም ንህዝቢ ዕድል ህብ፣ ድሕሪኡ ከዓ ንዓይ። ኣነ እናተዛረብኩ ከለኹ ግን ከምዚ ኣርእስቲ ነይሩ፣ ከምዚ ምገበርናሉ፣ ከምዚ ምሰራሕናሉ ዝብል ኮሜንት ግን ይርኢ። ከምኡ ግን ካብ ምንታይ ተበጊሱ ግን ስለ ዘይርዳእኒ፣ እንድሕር ኣርእስቲ ተዋሂቡካ፣ እንድሕር ኣቲኻ ኣለኻ፣ ስለዚ እቲ ዕድል ቀዳመትነት ንዓኹም እንድሕር ኮይኑስ ክትጥቀመሉ ወይ ከዓ ክንጥቀመሉ ሓቢርና ንግባእ። ምኽንያቱ እዚ ኩሉ ግዜ እዚ መደብና መደብ ደቂ ሓደ ልቢ መሃርን ተመሃርን ተመሃሂርና ስለ ንኸይድ ማለት እዩ። ስለዚ ኣብቲ ትምህርቲ እቲ ዕድል ተዋሂቡ ከሎ ትጸንሕ እሞ ዳሕራይ፣ ከምዚ ምበልኩ ነይረ፣ ከምዚ ምበልኩ ነይረ ዝብል ኣብ ኮሜንትታት ግን ስለ ዝርእሲ፣ ሕራይ እምበኣር ኣርእስትና ሓጻርን ጽፍፍትና ሰብ ሕማቕ ታሪኽ ስርቂ ዝኣመሎም እያ ትብል። ታሪኽ እንታይ ማለት እዩ? ታሪኽ ናይ ሓደ ሕብረተሰብ ህያብ እዩ። ወይ ታሪኽ ንኽትሰርሕ ለሚንካ ሰሪቕካ ዝመጽእ ታሪኽ የለን። ታሪኽ ባዕልኻ ተምጽኦ እዩ። መስዋእቲ ትኸፍለሉ፣ ንባህልኻ መስዋእቲ ትኸፍለሉ፣ ንኽብርኻ መስዋእቲ ትኸፍለሉ፣ ንዓድኻ መስዋእቲ ትኸፍለሉ። ኩሉ እቲ ዝገብረካዮ ንስኻ ኸዓ ዕድሜኻ ሙሉእ ብታሪኽ፣ ንታሪኽ ናትካ ግን ክሰርቁ ከይደቀሱ ዝሓድሩ ስለ ዘለዉ እንታይ ሕማቕ ታሪኽ ስርቂ ዝኣመሎም ዘርእስትና ሎሚ ምሸት ከኣ ናብ መን ምዃኑ ምጥማሲ ኣይጠፍኣኩምን ይኸውን። ታሪኽ ህዝባዊ ግንባር ንህዝባዊ ግንባር ጥራይ ዝምልከት። ታሪኽ ኤርትራ ኸኣ ንኤሪትራውያን ጥራይ ዝምልከት። ታሪኽ ኤሪትራውያን ዝሰርሕዎ ማንም ሰብ ሰሪሐዮ ክብል ዓቕምን ብቕዓትን የብሉን። ስርቂ ዝኣመሉ ግን ንታሪኽ ምስራቕ እውን ሕፍር ኣይብልን እዩ። ሳላና ኢኹም ድሒንኩም ሻድሻይ ወራር፣ ሳላና ኢኹም ንሕና ኢና ኣውፂናዮ ሰብ ጎማ፣ ሕጂ ኸዓ ሓድሽ መፂኡ ኣሎ ፋብሪኬት፣ ካድራት ናይ ማሕበር ለማኖ ትግራይ። ንሕና እኮ ንፈንቅል ንባፅዕ ንሕና ኢና ሓራ ጌርናሎም ንኤሪትራውያን። ኣብየት፣ ሃየ። ስለዚ ከምዚ ንገብረሎም ኣለና። ሕጂ ኸዓ ንሕና ሰብ ታሪኽ ኢና። ቅድሚ ንግስነት ናይ ኤሪትራ፣ ናይ ኤርትራስ ናይ ኣኽሱም እዩ። ሃየ፣ እዚ ታሪኽ እዩ። ሰብ ወነንቲ ግእዝ ንሕና ኢና ቀዳሞት። ሃየ፣ በየን መፅኡ ግእዝ? ሰብ ወነንቲ ሃይማኖት ንሕና ኢና ቀዳሞት። ሃየ፣ በየን መፅኡ? ሓቀይ እንዴ? እታ ኣዲኣሲ፣ እታ ጓላስ ነዲኣ ሕርሲ ተላምዳ። ብገብረ ኪዳን፣ መምህር ገብረ ኪዳን፣ መምህር ናይ ትግራይ ማለት እዩ። መምህር ናይ ትግራይ ሓሶት ዝዘርእ መጽሓፍቲ ማለት እዩ። ገብረ ኪዳን ዝበሃል ሰብኣይ እንድሕር ሪኢኹሞ፣ ካብቶም ቀዳሞት ሓሰውቲ ናይ ማሕበር ለማኖ ትግራይ፣ ሰራቂ ታሪኽ፣ ዓምጻጺ ታሪኽ፣ ኣጎባጢ ታሪኽ፣ ዘየለ ታሪኽ ዝጽሕፍ፣ ዘይነበረ ታሪኽ ዝጽሕፍ፣ ንሓሰውቲ ህዝቢ ኸዓ ታሪኸኛ ኮይኑ ዝቕርብ ማለት እዩ። ሓደ ኣብነት እየ ደምጻልኩም ዘለኹ። ኣብ ዓለም ዘየለ ታሪኽ ዝጽሕፍ፣ ሓድሽ ታሪኽ ንህዝቢ ትግራይ ክጽሕፈሎም ኢሉ ንዕድመ ስልጣን ንምንዋሕ ኩሉ ህይወቱ ሓሶት ዝኾነ መምህር ናይ ሓሶት ታሪኽ ናይ ትግራይ ማለት እዩ። ታሪኽ ብቓሉ፣ ቃል ብቓሉ ንሕና ሰብ ታሪኽ ኢና። ታሪኽና ኸዓ ስኑድ እዩ። ኣብ ማሕበር ለማኖ ትግራይ ተዘሪቦምሉ ኣይተዘሪቦምሉ ግን ግድን ከኣ ንሕና ምላሽ ክንበሉ ስለ ዘለና ኢና ኩሉ ግዜ። ንሕና ሰብ ታሪኽ ደኣ እምበር ተለቃሕቲ ታሪኽ ኣይኮንናን። ንሕና ሰራሕቲ ታሪኽ ደኣ እምበር ሰራቕቲ ታሪኽ ኣይኮንናን። ታሪኽ ናትና ቅርሲ እዩ። በቦታትና ኦሪት ዘፍጥረት ታሪኽ ናትና ቅርሲ እዩ። ማንም ይኹን ማንም ኣብ ልዕሊ ኤርትራ ንኤርትራ ታሪኽ ዝሰርሕ የለን። ቅድሚ ኤሪትራ ዝሰርሐ ታሪኽ ከኣ የለን ኣብ ኣህጉር ኣፍሪቃ። እቶም ዝማዕበሉ ግብጺ እንድዮም። ግብጻውያን ናባና ክመጹ ከለዉስ እንታይ ደልዮም እዮም ዝመጹ ነይሮም? እቶም ዝማዕበሉ ግብጺ እዮም ኣፍሪቃ፣ ሓቀይ? ምናልባት ግን እዚ ኩሉ ግዜ ክንሪኦ ከለና ታሪኽ ወለዶታት ንወለዶታት ዋና የድልዮ እዩ። ምስቲ መግዛእቲ ናትና ዝነበረና ካብ ትምህርቲ ተሓሪምና፣ ሓቀይ እንዲና? ካባይ ጀሚርኩም ኣነ ኣብ መወዳእታ የርኪበሉ ትምህርቲ። ኣብ መወዳእታ የርኪበሉ፣ ጎበዝ ጠላዕ ከለኹ እየ ትምህርቲ ኣትያ። ምኽንያቱ ኣየርከብኩሉን። ስለምንታይ እየ ዘየርከብኩሉ ግን? ደምህሩ ስድራ ቤት ስኢነ ኣይኮንኩን። ደምህር መንግስቲ ግን ኣይረኸብኩን። ኣብቲ ዝነበረ ደምህር ስድራ ቤት ኩሉ ሕብረተሰብ ናትና 85 ካብ ሚእቲ ሓረስታይ ገባራይ እዩ። ከማይ ማለት እዩ። ደው ኢሉ ዝትኩስ ጥራይ። ሓቀይ እንዴ? እዚ ታሪኽ ናትና ግን ካብ ኣቦታትና ግን ንሕና ዋላ እኳ ኣብቲ ልዕሌና ዝወረደ መግዛእትታት ወይ ፈተነ ንህዝቢ ኤርትራ ንምግዛእ በብዓይነቶም በብሕብሮም መጺኦምና እዮም። ብጫ መጺና፣ ቀይሕ መጺና፣ ጸሎሎ ዝመስል ኣድጊ መጺና፣ ጠንቋሊ ከልቢ መጺና፣ ቢዕቢዕ ዝብል ኣድጊ ገመል መጺና፣ ሃሃ ዝብል ዕሉ መጺና፣ ኛው ዝብሉ ደማሙ ኣኽላባት መጺኦምና። ታሪኽና ግን ካብ መሰረቱ ንሕና እቲ ምዕባለ ናይ ደቂ ሰባት ዝበሃል ንገዛእ ርእሱ ካብ ኤሪትራ እዩ ዝብገስ። መሰረታዊ ናይ ወዲ ሰብ ፍልሰት ካብ ኤሪትራ እዩ ተወሊዱ እዚ ህዝቢ ናይ ዓለም። ነዛ ከምዚ ዝኾነት ሃገር ግን ካልእ ታሪኽ ትሰርሓላ ወይ ምዕባያ ኮንካ ክትቀርብ ትደሊ ዘይሓንኽ ሰራቂ፣ ስርቂ ዝታሪኾም፣ ስርቂ ዝኣመሎም ጥራይ እዞም ናይ ጎረቤትና እዮም። ዝኾነት ሃገር ብዛዕባ ናትና ታሪኽ ጎምጻጥ ታሪኽ ክትጽሕፍ ርኢና ኣይንፈልጥን ኢና። ሱዳናውያን ይኹኑ የመናውያን፣ ጅቡታውያን፣ እቶም ጎረቤትና ዝበሃሉ ማለት እዩ። ንታሪኽ ክሰርቁ ታሪኽ ዘይብሎም ግን እዞም ናይ ጎረቤትና እዮም። ብቋንቋ ኣህያ ብኣድጊ ይሃ በሉ፣ ብቋንቋ ናይዚ ማሕበር ለማኖ ግዛዕ ምዛዕ ጥራሕ በሉ። ታሪኽ ዝበሃል ኣብኦም የለን። ታሪኽ ናትና ግን ክሰርቁ ደልዩ። ንግስነት ኣኽሱም ባሕሪ ምላሽ እኳ እዩ ነይሩ ናትና ንግስነት እዩ። ንግስነት ቅድም በየን እዩ መፅዩ? መበቆል ወዲ ሰብ ካብ ኤሪትራ እዩ። ካብኡ እዩ ናብ ዓለም ተዘርጊሑ። መበቆላውያን ከዓ ንሕና ኢና። መበቆላውያን ድሕር ኮይንና ከዓ ሰብ ታሪኽ ኢና። ካብ ካልእ ታሪኽ ኣይንልቃሕን ኢና። ንሕና በቲ ዕድልቲ እውን ክወሃበና እንከሎ ንእሽተይን ምቅርትን ጽብቕትን ሃብታምን መሬት ገይሩ ሂብና። ጭዋ ዝኾነ ህዝቢ ገይርና። ብሃይማኖት ሃብታማት፣ ብቋንቋ ሃብታማት፣ ብመሬት እውን ሃብታማት። ግን ምስቲ ዝነበረ ናይ ቀደም ዋሕዲ ናይታ ንእሽተይ ንብላ፣ ከምዚ ኣዛብእ ናይ ጅቡቲ ሪኢኹማ ዶ? ኣብ ጅቡቲ ዘለዉ ኣዛብእ ሪኢኹሞም ዶ? ኣዛብእ ናይ ፈረንሳ ኣለዉ፣ ኣዛብእ ናይ ቻይና ኣለዉ፣ ኣዛብእ ናይ ኣሜሪካ ኣለዉ፣ ኣዛብእ ናይ ዝኾነ ንእሽተይ ስለ ዝኾነት እዮም ድልዮም ዝገብርዋ። ንሕና ኸ ከምኡ ኣዛብእ ናይ ግብፂ፣ ኣዛብእ ናይ ቱርኪ፣ ኣዛብእ ናይ ጣልያን፣ ኣዛብእ ናይ እንግሊዝ፣ ኣዛብእ ናይ እዞም ንብሎም ዘሎ እንጉይ ድብሉ፣ ናይዞም ውሕውሕ ድብሉ ኣዛብእ ኩሉ ሻዕ ጽላለት ናቶም ከምዚ ኢሉ። ብውልቆም ከ ኣይመፁናን እዮም። ወሃቢ ደገፍ ሓይሊ ሒዞም እዮም ዝመፁ። ነዚ ኩሉ ኣብ ልዕሊ ኤርትራ ዝተኣወጀ ታሪኽ ህዝቢ ኤርትራ ንምድምሳስ። ታሪኽ ግን ኣይድምሰስን። ዋናታት ኣለዎ። ሰብ ታሪኽ ኢና። ታሪኽና ገስረቕ ዶ? ወ። ታሪኽና ዝሰርቁ መን እዮም? እዞም ንብሎም ዘለና ንግስነት ኣኽሱም እዩ ድቕድም ካብ ንግስነት ናይ ኣዱሊስ ዝብሎም። ኣዱሊስ ቃሒቶ መሰረታዊ ምዕባለ ናይ ደቂ ሰብ ክብል ከሎ ዕቑባ ጋብር እኮ መሰረት ምዕባለ እዩ ድብላ ንኣዱሊስ። መዓስ እዩ ቀደም? ድሕር ረኺብኩማ ስደዱለይ ነዚኣ፣ ወይ ኣነ ደልየ ድሓር ከጋብዘኩም እዩ። ኩሉ ግዜ ታሪኽ ናትና ከም ዘለዎ ክንሱ ግን ካብ ታሪኽ ናትና ዘርኩ። ንሕና ሲ ኣለውሃ ምላሽ፣ ንሕና እኮ ባሕሪ ምላሽ ናትና ኢሉ ኣበይ ድብለኩም ገብረ ኪዳን ድገለ ምለ ዝበሃል ሰብ ካብ እግሩ ስጋዕ ርእሱ ካብቶም ኣረሜን ናይ ትግራይ ሓሰውቲ መበቆሉ እግሩን ርእሱን ሓሳቡ መልሓሱ ፀጉሩ ኩሉ ሓሶት ዝመልአ ሰብኣይ። እንታይ ዝገበሩ እዮም ግን እቶም ህዝቢ ትግራይ? እንታይ ዝገበሩ እዮም ግን እቶም ህዝቢ ኢትዮጵያ? ብሓሶት ታሪኽ ተመሊኦም ዝኸዱ። ንዑ ኸዓ ናይ ክብሪ ሽልማት ከዓ ይህቦ ነታ ሓሳብ ቆቢዕ ናይ ሓሶት ሲ ናይ ሓሶት ሽልማት ካባ ከዲኖም ሎማዓንቲ ሪኣ ናይ ሓሶት ካባ። ገብረ ኪዳን ዝፅሕፎ መፅሓፍቲ ናይ ሓሶት እምበር ናይ ሓቂ ዝበሃል መምህር ናይ ታሪኽ ኢሎሞ መምህር ናይ ሓሶት። ናይ ሕጊ ምሁር ናቶም እንተኮይኖም ከዓ ናይ ሓሶት ሕጊ እዮም ዝምሃሩ ሰብ። ብመሰረቱ ንሕና ሰብ ታሪኽ መስረትቲ ደኣ እምበር ተለቃሕቲ ናይ ታሪኽ ኣይኮናን። ታሪኽ ናይ ካልእ ኣይንሰርቕ ንሕና። ዘይታሪኾም ታሪኽ ዝሰርቁ ግን ነዞም ኣብ ጥቓና ዘለዉ እዮም። ዘይባሕሮም ባሕሮም ዝምነዩ ኣብ ጥቓና ዘለዉ እዮም። ዘይሃይማኖቶም ሃይማኖትና ኢሎም ዝምክሑ ማለት እዩ። ሓደ ካብቲ ነጋሽ መስጊድ ዝበሃል ኣብ ትግራይ ኣሎ። ነጋሽ መስጊድ ንመን እዩ ዝቕድሞ ኢሎም ከም ዝገርመኩም ንመስጊድ ኣሰሓፋ። ስዕዳዊ ኹን የመናዊ ኹን ዋላ ኩሎም እዞም ሙስሊም ዝበሃሉ ኣብ ዓለም ዘለዉ ቀዳመይቲ መስጊድ ኣብ ኣፍሪቃ መን እያ ኢልኩም ሕተትዎም። መስጊድ ኣሰሓፋ። ጀመርቲ ሃይማኖት ምስልምና ኣብ ኣፍሪቃ እውን ንሕና ኢና። ቅድሚ ስዑዲ ከማን ኣብኡ እዩ ናትና እዩ ተሰሪሑ መስጊድ ናይ ሰሓፋ እዩ። ንመስጊድ ኣሰሓፋ ብዕድመ ዝዓብዮ መስጊድ የለን። ምስልምና እኮ ዋላ ካብ በዓል ኤሽያ ደስግር ባሕሪ ደኣ ኣምፅኣ እምበር ብመስጊድ ግን ንዓና ዝቕድም ነሰሓፋ ዝቕድም የለን። ኣሰሓፋ እዩ ካብቲ መስጊድ ናይ እስላም ክዳዕበየ። ነጋሽ መስጊድ ኢሎም ግን እዚኦም ሕጂ ዲኦም ሓድሽ ታሪኽ ንህዝቦም ከዓ ነግሩ ኣለዉ። ብየን ተኣምር ኣነ ዋላ ክርስትና ይእመን ኸውን ዋላ ግን ሃይማኖት ናይ ዓደይ ግን ማንም ሰብ ክፃወተሉ ይደልን እያ። ክብሪ እዩ። ሃይማኖት ናይ ግሊ እዩ፣ ታሪኽ ግን ናይ ሓባር እዩ። እዚ ከዓ መሰረታዊ ታሪኽ ናትና ከዓ ናይ ሙስልምና ከዓ ንሕና ኢና። ክመፅእ ከሎ ከማን ናብ ንጉስ ሓበሻ ተባሂሉ እወ ንግስነት ናይ ድባርባ ኣብቲ ግዜ ዝነበረ ናባና ብሰላም ክዕቆብ ቅድም ክመፁ ከለዉ ጓል ነቢ መሓመድ ትርከቦም ሸውዓተ ሰብ እዮም መፂኦም ብ15 ድሕሪኡ ኮይኖም ከምዚ እንዳበለ እዩ እቲ ምዕባለ መፂኡ። ኣበዮም መስጊድ ሰሪሖም? መስጊድ ኣሰሓፋ። ስለዚ ኩሉ ግዜ መን እዩ ዘሸግረኩም ዘሎ? እስኪ ፅንሑ ሓንሳእ ክትሓርቁ ኢኹም ከዓ። ኩሉ ግዜ እቲ ንሕና ንጥቀመሉ ታሪኽ ዋናታት ክንስና ግን ዋናታት ዝኾኑ ከዓ ብዘይ ታሪኾም ዝንየቱ፣ ብዘይ ታሪኾም ዝሕጎሱ፣ ብዘይ ታሪኾም ዝስሕቁ፣ ብዘይ ታሪኾም ከዓ ሰብ ታሪኽና ዝብሉ ግን ቀዳሞት በዚ ቋንቋ ልግብጋብ ዝዛረቡ ገብረ ኪዳን ዝበሃል ሰብኣይ ኣሎ። መምህር ናይ ሓሶት እዩ። ሰራቕ ታሪኽ፣ ሓንቲ ፍልጦ ዘይብሉ ናይ ታሪኽ ሓሳዊ፣ መዳናገሪ፣ ቀጣፊ። ታሪኽ ህዝቢ ኤርትራ ማንም ሰብ ክሰርቆ ኣይክእልን እዩ። ስኑድ ከዓ እዩ ታሪኽና። ከምዚ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ታሪኽ ናይ ህዝባዊ ግንባር ኣይተሰነደን ኣይተሰነደን እዩ ዝበሃል፣ ስኑድ እዩ ግን ኢሉኒ። ኣብ ናይ ፈንቅል ቃለ መጠየቕ እናገበረ ዝሰማዕኹ ሽዑ ላይፍ ማለት እዩ፣ ብቐጥታ ናይ ፈንቅል ስኑድ እዩ ታሪኽና ከምኡ ዝብል ሰብ ግጉይ ኢልዎ። ፈንቅል እንታይ እዩ ትርጉሙ ኢልዎ፣ ትርጉም ኣለዎ ኢልዎ፣ ንውሉድ ወለዶ እዩ ስኑድ ኢልዎ፣ ናይ ሃገር ታሪኽ ኢልዎ። ብሓንቲ ናይ ፈንቅል ናይ ባፅዕ እኹል ኢልዎ። ፈንቅል እንድሕር ኢሉ ነይሩ ብገይሩ ፈንቅል እንታይ እዩ? ንባርነት ፈንቂሉ ራህዋ ደንገሰ እዩ ፈንቅል። ዝኾነ ሰብ ኣይትደውል፣ ብሎክ እንድሕር ደሊኻ ግን ደውል። ሓደ ሰብ ከይድውለለን። ስለዚ ኩሉ ግዜ እዚ ታሪኽ እዚ፣ እዚ ገብረ ኪዳን ዝበሃል ሰብኣይ ዝንቡዕ ንመን ይቐትሎም ኣሎ? ንተጋሩ። ንመን ይቐትሎም ኣሎ? ነዞም ማሕበር ለማኖ ትግራይ ኣናፁናቶም። ታሪኽና ግን ኣይስረቕን፣ ታሪኽና ግን ኣይሽየጥን እዩ። ንግስነት እንተኾነ እንኳን ንግስነት ኣኽሱም ካባና ዝኸደ እዩ፣ ብድሕሬና። ስለ ዝሰረቕዎ ኣብቲ ግዜ እቲ ምስቲ ዋሕዲ ሰብ ዝነበረና፣ ምስቲ ኣብ ልዕሌና ተደራራቢ መግዛእቲ ዝወራረስ ዝነበረ፣ ህዝብና ዝፀንተሉ ዝነበረ፣ ብዋሕድና ዝጥቀሙ ዝነበሩ እዞም ሽሾ ዝረኣኹሞም፣ ሽሾ ኣዴታቶም ኣብ ዓመት ሰለስተ ቆልዓ ዝወልዳ እየን። ምስቲ ዝነበረና ኣብቲ ግዜ እቲ ሕብረተሰብና ናብ ምፅናት ገፁ ከድህቡ፣ ታሪኾም ግን ታሪኽ ናይዚኦም ኣታቶም ትድውሉ ዘለኹም እንታይ ኢና ጌርናኩም? ዘይትገድፉና። ሓንሳብ ኣብ መወዳእታ ተደሊኻ መን ኢኻ ክበካ ይዕድል። ኣይትደውሉ ግን። ስለዚ እዚ ታሪኽ ንብሎ ዘለና ኩሉ ግዜ ብቐንዱ ታሪኽ ናትና እዚኦም ዝሰርቅዎ ዘለዉ፣ እዚኦም ዝምህርሉ ዘለዉ ከማን ምላሽ ክንበሉ ስለ ዝደለና ተዘይኮይኑ ንታሪኽና ዝቕድም ኣብ ኣህጉር ኣፍሪቃ የለን። መበቆል ፍልሰት ናይ ወዲ ሰብ ከማን ካባና እዩ፣ ካብ ኤርትራ። ግእዝ መሰረታዊ ቋንቋ ናህና ናይ ኤርትራውያን። ግእዝ ዝዛረብ ብሄር ኣብ ኢትዮጵያ የለን። ግእዝ ዝዛረብ ብሄር ግን ኣለና ንሕና። ስጋዕ ሕጂ ብሄረ ትግረ ሳፍ ግእዝ እዩ ዝዛረብ። ግእዝ ዝዛረብ ካህን እንድሕሉ ምስ ሓደ ትግረ ክዛረብ ስኽፍ ኣይብሎን እዩ። መበቆል ናትና ስለ ዝኾነ። ግእዝ ትግርኛ ንገዛእ ርእሱ ካበይ እዩ ተረኺቡ? ካብ ግእዝ እዩ ወሊዱ። ካብ ግእዝ ተወሊዱ። ካብ ግእዝ እንድሕር ተወሊዱ፣ ስለዚ ወነንቲ ከዓ ንሕና ኢና ስነ ግእዝ ማለት እዩ። ሃይማኖት ክርስትና ካበይ እዩ መፂኡ? እዚ ኦርቶዶክስ ንብሎ ዘለና ካባና። ኣባ ሰላማ ዝበሃሉ ንመጀመርያ ግዜ ኣብ ኤርትራ ክመፁ ከለዉ ኣብ ኤርትራ እዮም ሃይማኖት ናይ ክርስትና ምስፍሕፋሕ ጀሚሮም። ኣብርሃ ወኣጽብሃ ዝበሃሉ ከዓ ካብዞም ንሪኦም ዘለና ኣርሜን ኣትማን መፂኦም። ኣብርሃ ወኣጽብሃ ከዓ ናይ ሃይማኖት ትምህርቲ ኣብ ኤርትራ እዮም ወሲዶም ምንኩስና ከይዶም። ሰብ ሃይማኖት ንሕና ብክልተ እየ ድብለኩም። ሰብ ታሪክ ንሕና፣ ሰብ መበቆል ናይ ሕብረተሰብ ከዓ ንሕና። በየን እንዳዮም እሞ ኣለዋሃ ምላሽ፣ ባሕሪ ምላሽ፣ ቅድሚ ቋሓይቶ፣ ቅድሚ ኣዱሊስ ንሕና ኢና ኣኽሱም። በየን ገይራ እያ መፅያትኩም እታ ንግስነት ኢልና እንድሕር ሓቲትናዮም፣ በየን እያ መፅያ? ኩሉ እቲ ታሪክ ናትናስ ናቶም ገይሮም የቕርብዎ፣ እዞም ሓሰውቲ ታሪክ ማለት እዩ። ንግስቲ ሳባ ክትመፅእ ከላ ካብ እስራኤል ገይራ ናብ ኢትዮጵያ ክትሓልፍ። እዚ ፃዕዳ ክርስትያን ዝበሃል እኮ ሓንቲ ሓበሻስ ፃዕዳ ወሊዳ፣ ፃዕዳ ክርስትያን ተባሂሉ፣ ፃዕዳ ክስታን ተባሂሉ ማለት እዩ። ተራእየ ማለት እዩ። እንኳን እዚ እውን ሓንቲ ለይቲ ሓዲራትሉ ዝወለደትሉ እዩ። ዋላ እዚ እውን ብኣና እዩ ዝብገስ ዘሎ። ኩሉ ኣብ ትግራይ ዘሎ ዓድታት ትዝገርመኩም፣ ሓደ ብሓደ ኣነ ዝፈልጦ ጥራይ ምዃን ከማን ክነግረኩም። ኣብዚ ከባቢ ምዕራብ ናይ ኣድያቦ ዝበሃል ምድዋብ፣ ናይ ምዝዳዋ ምስ ባድመ ማለት እዩ። ኩሉ ትብኡ ዘሎ ኣስማት ናትና እዩ። በብሓደ ከቑፅረልኩም፣ ብፍላይ ማሕበር ለማኖ ትግራይ እንተለኹም ክትመሃሩሉ ዝግባኣኩም። ወነንቲ ታሪክ ንሕና ኣይነበርኩምን ከመን ኣብቲ ንግስነት ንስኹም። እንዳሊሎ ምላሽ ኢሎም ኣቦታትና ክፍርሙ ከለዉ ሰብ ዝበሃል ትግራዋይ ኣበይ ነይሩ? ካብ ሽረ ንላዕሊ ገለ መለ እዩ ነይሩ? ኣይነበረን። እዚ ኩሉ ምዕራብ ኣድያቦ ወነንቱ ንሕና፣ ኩሉ ኣስማት ናትና። ማይ ሓርማዝ ዝበሃል ኣቦታትና ደውፅዎ እዩ። ኣፅረጋ ዝበሃል ኣቦታትና ዓሳውርታ ደውፅዎ እዮም፣ ሳሆ ማለት እዩ። ስጋብ ሕጂ ኣብኡ ኣለዉ፣ ኦሪጂን መበቆሎም። ዓዲ ቦኹራይ፣ ቦኹራይ ዝበሃል ኤርትራዊ እዩ። ጨርሒ ኤርትራውያን እዮም ዝምስርትዎ እዚ። ብያራ ማይ ፃዕዳ ማለት ብኩናማ ናይ ኤርትራውያን እዩ እዚ። ንዚ ኩሉ ኣብኡ ዘሎ ኣስማት ትግራዋይ ደውፅኦ የለን፣ ናይ ኣቦታትና መስረት ኣቦታትና። እንኳን ኣብዚ ከባቢ ዝፈልጦ ቁርብ እየ ዝብለኩም፣ ኣነ ክንደይ ኢለ ክጠቕሶ። ሕረት፣ ናፍራ፣ ሽምቢሊና፣ ገዛ ሽውሊ፣ እዚ ኩሉ እዚ ኸማን ገዛ ሽውሊ ናይ ኩናማ ካብ ባድመ ዝኸዱ እዮም እዚኦም ኩናማ ዝበሃሉ። ገዛ ሽውሊ ድሓር ሽምቢሊና ተቐይሩ። እዚኦም መን እዮም? መዳበ ከማ ኢሎም ኩናማ ኣለዉ ስጋዕ ሕጂ። ታወት እዮም እዚኦም። ናትና እዩ እዚ። ካብ ኦሪት ዘፍጥረት እዩ። ካብ ኦሪት ዘፍጥረት ንሱ ግን ምስዚ ዝነበረና ንሕና ነቲ ታሪኽና ሸይጦም ንገዛ ርእሱ ረሳሕ ሃይለ ስላሴ ዝረኣኹሞ ዝጠንቋላይ መፅሓፍቲ ታሪኽ ናትና ኩሉ ኣንዲድዎ። ኩሉ ኣንዲዱ ብኣምሓርኛ ሰብ ክመሃር ዝገበረ ሓደ ካብቶም ጠንቆልቲ ከልቢ ሒዙ ዝመርሕ ዝነበረ ሳሕሳሕ ኣምሓራ እዩ ዝረኣኹሞ። እሱ ንገዛ ርእሱ ኣስላማይ ክንሱ ክርስትያን ኢሉ ንእስላም ዝቕንፅል ዝነበረ ረሳሕ ኣብ እንግሊዝ ዝተምሃረ ኣስላማይ እዩ። ሃይለ ስላሴ ባዕሉ ዝተፈሪ ተባሂሉ እሱ እውን ተፈሪ እኮ እንድኾነ ንግስነት ናይ ኢትዮጵያ ካልእ ሽም እዩ ዘሎ። ኣሽማት እናቐየሩ እዮም ዝኸዱ፣ እንዳቦኦም እዩ፣ ከምኡ እዮም ኩሉ ግዜ። ወይ ባዕሎም መዓርግ ይውስኹ ወይ ካልእ ካልእ ሽም ይውስኹ። ናይ ሓሶት ታሪኽ ጥራሕ እዩ ዘሎ። መለስ ዜናዊ፣ መለስ ዜናዊ ኣይኮነን ሽሙ። ካበይ እዮም ዘምፅኡ ኩሎም? ሓየሎም ኣርኣያ፣ ሓየሎም ኣርኣያ ኣይኮነን ሽሙ። ሓዱሽ ኣርኣያ ሽሙ። ስም ከማን የብሎምን፣ ኦሪጂናል ስም ናቶም። ስም ሰርቁ፣ ታሪኽ ሰርቁ፣ ሃይማኖት ሰርቁ። ታሪኽ ዘይብሎም ሰረቕቲ። ነዚ ኩሉ ንሳቶም ተጠቒሞም በብሓጎኦም ብሓትንኦም ዝተሰርቀ መለሌኽ ተባሂልካ ኣብ መስተይ ስዋ ስሞም ክፅዋዕ ኣብ መስተይ ስዋ ዋንጫ ማለት እዩ። መለሌኽ ተባሂሉ ስእሊ ዘለዎ ናቱ ኣንበሳ ገብር። እታ ሓደ ሓይሊ ስላሴ ተባሂሉ ናይ ቤተክርስትያን መስቀል ይሕዝ። እዚ ታሪኽ ናቶም ግን ታሪኽ ዝበሃል ዘይብላ ኢትዮጵያ ታሪኽ የብላ። ሽም ከማን ስም የብሎም፣ ብሽሞም ኣይከዱን እዮም። ታሪክ ናቶም ተሪክ ኩሉ ዝንቡዕ እዩ። ሃይለ ስላሴ ቀንዲ ሽሙ ኣይኮነን፣ መለስ ዜናዊ ቀንዲ ሽሙ ኣይኮነን። ኩሎም እንተሪኢኹሞም መራሕቲ ናይ ኢትዮጵያ ብሽሞም እንኳን ሽም የብሎም። ምሽ ታሪክ ካብ ኤርትራ ወፃኢ ኣብ ኢትዮጵያ ተጀሚሩ ናብ ኤርትራ መፂኡ ዝብለኒ ሃይማኖት ይኹን ታሪክ ዝኾነ ይኹን የለን። ኩሉ ንግስነት ናትና ብቀይሕ ባሕሪ እዩ መፂኡ። ንግስነት ናትና ብቀይሕ ባሕሪ፣ ሰብ ቀይሕ ባሕሪ ከዓ ንሕና ኢና። ኤርትራ ቅድሚ ኩሉ ካርታ ከዓ ንሕና ናትና፣ ቅድሚ ዓለም ከዓ ናይዘን ኣፍሪቃ ከዓ ንሕና ተዋሂብና። ቅድሚ ናይዚኦም ንሪኦም ዘለና። ስለዚ ብታሪክ ምዕባለ እንተሪእና ከማን እዚ ሕብረተሰብ ናይ ሰብ ካብ ኤርትራ ዝተመስረተ ናይ 300 ቅርሲ ኣለና ሕጂ፣ ናይ 300 ሚልዮን ማለት ናይ 3 ሚልዮን ዓመት ማለት እዩ። ኣበይ ዘለዉ እዮም ታሪክ ዘለዉ? 120 ዓመት ዝገበሩ እዚኦም ምሳና ክወዳደሩ? ኣየ ናይ ታሪክ ናይ ኢትዮጵያ ዘሎ ታሪክ ሃይለ ስላሴ የብሎም፣ ታሪክ ድሕሪኡ ዝነበረ መንግስቲ የብሎም፣ ታሪክ ናይ ትማል ዝነበረ ወዲ ዓድዋ እውን የብሎም። እዚኦም እዚ ታሪክ ግን ታሪክ ክሰርቁ ንመዋእሎም ታሪክ ናትና፣ ታሪክ ናትና። ሻድሻይ ወራር ንሕና ሰሪሕና። ሻድሻይ ወራር ከመይ ንሰርሕ? ሰብ ጓማ እግሪ፣ ሰብ ጃሎን ዕጥቅሲ ባዕልና ከማን ነቲ ወተሃደራዊ ዝበሃል ባዕልና ምሂርና ስንቅን ዕጥቅን እሱ እቲ ናይ መንግስቲ እየ ዝብለኩም። ኣነ ኣብ ዘርከብኩሉ ዋላ ታሪክ ኣቦታትና ብዘረኣይና ኩሉ ታሪክ ናይ ወያነ ከማን ኣብ ኤርትራዊ እዩ ዝምርኮስ። ኣብዚ ምዕራብ ባድመ ዝነበረ ሰብ ጸጋ ስለ ዝነበሩ ስድራ ቤትና ውግኣቶም ባዕላቶም ጠስሚ እንዳሃቡ ስጋ እንዳሓረዱ እዚ እንጀራ ኳደረ እንዳበሉ ከማን ነዞም ወያነ ጫማን ሕጊ እንደልበስዎም ንሳቶም እዮም። ሰብ ዝገበርዎም ንሳቶም እዮም። ትግራዋይ ከበይ ነይሩ? ብ800 ልምኑ ማይ ክበካ ክእል እየ ትግራዋይ ተለኻ ብ700 ልምኑ ኣብ ገበላ ናትና ወልዳ ኣብ ገበላ ናትና ከም ህበ ይሳረሩ። ኣነ ትግራዋይ እንተለኻ ብጀዲድ ዝፈልጠኩም ኣነ ስጋ ሕጂ ብለመና ፈልጠኩም፣ ብስርቂ ፈልጠኩም፣ ብሓሶት ብጥልመት ኣይኮንኩን ትብል ትግራዋይ ማይ ክበካ ክእል እየ። ብፍላይ ነዚ ኣበይ ሓሶት ዝበሃል እዚ ሳርቅ ሰብኣይ ዘጸለለኩም ዘሎ እዚ ገርኺዳን ዝበሃል ናይ ሓሶት ሰብኣይ ታሪክ ዝበሃል ኣብ ኢትዮጵያ ታሪክ የለን። ታሪክ ዝበሃል ኣብ ትግራይ የለን። ታሪክ ናትኩም ኩሉ ከም ጫማ ቁልቁል ኣፉ ዝተደፈ እዩ። ታሪክ ዝበሃል የብልኩምን። ስም ከማን ጥዑይ የብልኩምን። ብሃይማኖት ሰብ ታሪክ ንሕና ኢና። ብቋንቋ ሰብ ታሪክ ንሕና ኢና። ቋንቋ ትግርኛ ንጥቀም ትብሉ። ትግርኛ ናትኩም ግን ትግርኛ ኣይኮነን። ሸሞንተ ዓይነት ሕብሪ ዘለዋ ዝተለገበት ክዳን እዩ። ኣይ ናይ ትግርኛ ናይ ትግራይ ኣለኩም እስኪ። እቲ ትግርኛ ዝበሃል እውን ንሕና ኢና ደቀባት። ካባና ዝወሰድኩሞ ኻን ልግብጋብ ፍርቆ ካብ ኣምሓራ ጌርኩም፣ ፍርቆ ካብ ኦሮሞ፣ ፍርቆ ካብ ገለ ጌርኩም ኢኹም ትዛረቡ። የለምኩም ትግርኛ። ስለዚ እቲ ታሪክ ንዚ ክንሱ ግን ታሪክ ክሰርሑ ዘይኮኑስ ታሪክ ክሰርቁ ግን ከይደቀሱ ዝሓድሩ መልሓሶም ዝርህፁ ከዓ ከም ናይ ገረኪዳን ሓሶት ዝበሃል ሰብኣይ ማለት እዩ። ኩላ ነብሱ ሓሳዊ፣ ቀጣፊ፣ መዳናገሪ፣ ታሪክ ይፅሕፍ የብል። ኣብ ትግራይ ግን ሓቁ እዩ ከምኡ ኢሉ ከዳናግር። ምክንያቱ ደንቆሮ ሕብረተሰብ እንድሕር ኣልዩ ዘይተማሃረ ስጋዕ ሕጂ ህዝቢ ትግራይ እዩ። ክሳብ ሕጂ ዘይማዕበለ ሕብረተሰብ እንተሎ ህዝቢ ትግራይ እዩ። ኣብ መደቀሲኡ ድሓርእ፣ ኣብ መደቀሲኡ ድሸይን፣ ደይወግሕ መሲልዎ ኣብ ማኪንኡ ድሸይን፣ ንብፃዩ ድጠልም ድሰርቕ፣ እምነት ዝበሃል ዘይብሉ፣ በቲ ሓደ መስቀል በቲ ሓደ ኢዱ ከላሽን ድሕዝ፣ እዚ ንመን እዮም ሰብ ታሪክ ዝብልዎ? ኣክሱም ቅዱስ ቦታ ሕራይ፣ መስጊድ ኣይስራሕን እዩ ሕራይ፣ እስላማይ ኣይቅበረሉን ሕራይ። ብኸመይ ጌርኩም ዳ ኢኹም ሰብ ታሪክ ናይ ምስልምና ኮንኩም? ነጋሽ መስጊድ ተባሂሉ ካብዚ እዩ ሰብ ድሽይኽ ነይሩ፣ ካብዚ እዩ ከዓ ሰብ ድሰግድ ነይሩ ኢልኩም ከዓ ትውርዩ ዘለኹም። ንምስልምና ቅድም ዝተቐበልኩም እንድሕር ኮንኩም፣ ኣባኹም እንድሕር ተመስሪቱ ንምስልምና ደይኣመንኩም ዓድዋ ኣበይ ይርከብ? ኣብ ኤርትራ፣ ኣብ ሱዳን፣ ኣብ የመን፣ ኣበይ ዝርከብ ዓድዋ? ዓድዋ ኣብ ማእኸል ትግራይ ዝርከብ። ንምስልምና ስጋ ሕጂ ደይኣመንኩምሉ ኣይትፈልጥዎን ኢኹም። ዓይናይ ምስልምና ይኸደ ኣለኩም ንስኹም? ሓደ ክልተ ካብ ኤርትራ ዝኸዱ ወይ ካብ ገለ ካብ ገለ መላእሲ ዓይናይ ምስልምና ኣለኩም? ምስልምና እንተተኣምኑ መስጊድ ምስራሕ ትኽእሉ ኣብ 21 ክፍለ ዘመን? ኤውሮጳውያን እንኳን መስጊድ ምስራሕ ኣይከልኣን። ምሽ ዶ ንሕናቶም ኣብ ኣና ዝፈለሰሲ ኤውሮጳውያን ከማን ምስጋድ ኣይከልኣን። ኤውሮጳውያን ከማን መስጊድ ምስራሕ ኣይከልኣን። ምስልምና ብነጋሽ መስጊድ ተባሂሉ ግን ሕጂ ኣብ መቐለ ኣብ ትግራይ ዝንፋሕ ዘሎ ፕሮፓጋንዳ ኣሎ። መን እዮም ከቶም ቀንዲ? እዚ ገረኪዳን ዝበሃል ሰብኣይ፣ ዝሓሳዊ ሰብኣይ። ክሳብ እዛ ፀፍሩ ርእሱ ሓሶት ድመልአ ቋንቋ ትግርኛ ኢሉ ዝዛረብ ከምዚ ድብል ብግእዝ ዶ ከምዚ ድብል ፍጹም ከማን ኣፍልጦ ዘይብሉ። እንታይ ይብሉ? ሓደ ዓይኑሲ ኣብ ዓዲ ዕውራት ነግስ። ኣበይ ገረኺዳን ወይ እዚ ገረኺዳን ዝብሎ ሰብኣይ ኣበዩ? ኣብ ዕውራት ኮይኑ ወይ ከዓ ኣብ ፀማማትን ደናቁር ኮይኑ እዩ እምበር ኣምር ዝበሃል ናይ ታሪክ ዘይብሉ ኩላ ነብሱ ብሓሶት ዝተመረቐ ሓሳውን መደናገርን ካይ ኣሕዋት ኢና። ኣበይ ነይሩ ኣሕዋት ንኸውን ንሕና ምስ ተጋሩ? ትማሊ ትማሊ ንኽወሩና ኣስመራ ከተባሂሉ ዝጉየ ዝነበረ ስጋዕ ህዝቢ ኤርትራ ተፀንቂቑ ክመፀና ኢልካ እንዳተዘርበ ኣበይ ነይርካ እዛ ሕጂ ተትብሎ ሓሶት ውሽጢ ታሪኾም ስለ ዝኾኑ ጥራይ። መበቆል ወዲ ሰብ ካብ ቀርኒ ኣፍሪቃ ካብ ኤርትራ ይርከብ። ኣብ ገማግም ባሕርናትና ናይ 3 ሚልዮን ዓመት ዘሎ ሽክና ርእሲ ኣለና። ካባና እዩ ተዘርጊሑ። ኣሜሪካ እንኳን ምንኣስና እያ ብመበቆል ሕብረት ናይ ደቂ ሰባት። ግደፍዎም እዞም ትማሊ ትማሊ ስቕ ኢሎም ካብቲ ሓደ ካብቲ ሓደ ዝነገሱ እዞም ኢትዮጵያውያን ንብሎም። ብስርቂ ዝፍለጡ፣ ብጥልመት ዝፍለጡ፣ ብሓሶት ዝፍለጡ እዚኦም እዮም። ሰብ ጸሊም ታሪኽ እዮም። ሕማቕ ታሪኽ ዝሰርቁ ኩሉ ግዜ ኣብ ስርቂ ጥራይ ዝኣምኑ ሰብ ስርቂ ታሪኽ እዮም። ሕጂ ኸዓ ነዚ ናትና ቋሓይቶ መጠራ ኣዱሊሲ ብድሕሪ ናይ ኣኽሱም ኢሎም ዛረቡ። ብልዕቲ ናይ ወዲ ተባዕታይ ኣኽሱም ተባሂላ ናትኩም ሓንቲ ኣላትኩም ተባሂላ ንመስሓቅ ኢሉ ዝሃበኩም ብድሕሪ ንግስነት ናትና እዩ። ኩሉ ንግስነት ኣኽሱም ብድሕሪ ናይ ኣዱሊስ፣ ናይ መጠራ፣ ናይ ቋሓይቶ ቀዳማይ ንግስነት እንድሕር ደሊኹም ካ ንግስነት ናይ ኣዱሊስ እዩ። ስለዚ ነዚ ኩሉ እዚ ግን ሕጂ እንታይ እዩ ህዝብና ክፈልጦ ስለ ዘለዎ ሰብ ታሪኽ ኢና። ታሪኽና ግን ሰርቁ ኣለዉ። ታሪኽና ግን ንመን ኣባላሽዎ ኣለዉ? የባላሽዎ ኣለዉ። ንመን? በዚ ናትና ቋንቋ ተጠቒሞም ወይ ዝልግብጋብ ቋንቋ ገይሮም ካ ንሕና ሰብ ታሪኽ ኢና፣ ንሕና እኮ ኣሕዋት ኢና፣ ንሕና እኮ ከምዚ ኢና ነርና፣ ንሕና እኮ ሰብ ታሪኽ ኢና፣ ንሕና እኮ ከምዚ ኢና። ቅርሲ ይርከብ ኣሎ። ናይ ምስልምና ከማን መስጊድ ናይ ነጋሽ ተባሂላ ምስልምና ካብዚ ተስፋሕፊሑ። ንምስልምና ደይኣመነ ህዝቢ ከመይ ገይሩ ካብኡ ደስፋሕፍሕ? ሕጂ እኮ እዩ ደይኣመነ፣ 21 ክፍለ ዘመን። ኣኽሱም መስጊድ ደይስራሕ ዳ? ኣኽሱም እኮ ወዲ ኣኽሱም ኢትዮጵያዊ ኣስላማይ እኮ ኣይቅበርን እዩ ኣብ ኣኽሱም። 30 ኪሎ ሜትር ካብኡ ክጓሓፍ ኣሎ ተባሂሉ። ዋይ ስለምንታይ? እና ሕሞ ነዚ ሓደ ኣሎ ኣብዚኣ ክርብሾ ድምፂ ማን ዝብል ኣሎ፣ ድምፂ ሸይጣን ሓንሳብ እሞ ከንጥረልኩም። ኦኬ። ኦኬ። ሕራይ። እዋ ሓንሳእ ረቢሽኩም እዚ ድምፂ ዝበሃል እንደ ከጥፋልኩም ፀኒሐ ድምፂ ማን ዶ ድምፂ ሸይጣን ድብል። ስለዚ እዚ ኩሉ እዚ ሕጂ ንሕና ሰብ ታሪክ ክንስና ታሪክ ናትና ዝሰርቁ ግን ከምዚ በዓል ሓሳዊ ገብረ ኪዳን ማለት እዩ። ናብኡ ክምለሰኩም። ስለዚ ምናልባት ንሕና ከም ደቂ ሰባት ኣብ ዓለም ብዝተደራራቢ ወራራት ኣይተገዛእናን። ወራራት ግን ነይሩ ኣብ ልዕሊና። ግሪክ መፂኡ ክወረና፣ ድሕሪኡ ቱርኪ መፂኡ፣ ድሕሪኡ ንሪኦ ዘለና እዚ ግብፂ መፂኡ፣ ድሕሪ ግብፂ ከማን እዚኦም ንሪኦም ዘለና ኣእዱግ መፂኦምና፣ ባዞም እንግሊዝን ጣልያንን መፂኦምና፣ ድሕሪኡ እዞም እዱግ መፂኦምና፣ ድሕሪኡ ከዓ እዚኦም ክመፁ ሓሲቦም ኣብ መገዲ። ከምኡ እዩ ነይሩ። ዋላ ወያነ እውን እኮ ምሳና ከምዚ ክትዋጋእ ከሎ 3 ዓመት 20 ዓመት ከምኡ ካይትደሓለፈ ነይሩ። ህዝቢ ኤርትራ እምቢ ኣይግዛእን ዝብል ህዝቢ። ተገዚእና ኣይንፈልጥን። ተንበርኪኽና ኣይንፈልጥን። መፂኦምና ዶ ፀላእቲ በብእብረ ቁፅሪ ዘይብሎም በብእብረ መፂኦምና ፀላእቲ። ንኩሎም እብረ ከ እንታይ ገይሮም? እዋ ሰበርቲ ናኩራ ደሴት እኮ እዮም ንሳቶም። ኣቦታትና እኮ ሰሙ ንዘይስበር ማእሰርቲ ሰቢሮም እምቢ ኣይግዛእን እየ ድብሉ እዮም ኣቦታትና። ስለዚ ንሕና ሰብ ፃዕዳ ታሪክ ኢና። ሰብ ፀሊም ታሪክ ግን እዞም ሰረቕቲ ናትና እዮም። ኣዱሊስ መሰረት ምዕባለ ናይ ደቂ ሰብ እዩ። ኣዱሊስ ኣበይ ትርከብ? ኣብ ኢትዮጵያ ድያ ትርከብ? ኣብ ሱዳን ትርከብ? ኣብ የመን ትርከብ? ኣዱሊስ ናትና። እዚኦም ካብ ዝምዕብሉ ሰብ ከም ሃገር ዝቆሙ 130 ዓመት ዝገበሩ ሲ ንዓና ታሪክ እንዳበሉ ግን በዓል ገብረ ኪዳን ናይ ሓሶት ታሪክ ሕጂ ክትምፅዙ ንታሪክና ከምዚ ክገብሩ ኣሕዋት ነርና ዶ? ወሊድና ተዋሊድና ዶ? ብወለዶ ከምዚ ኢና ዶ? ንሕና ኢና ሰብ ታሪክ ዶ? ሕጂ እዚ ኤርትራ ትበሃል ከምዚኣ ዶ? ሓደ ህዝቢ ኣይና ብሰንኪ ሓደ ኣሉላ ዶ? ብሰንኪ ሓደ ገለ ዶ? ኣይ ናይ ታሪክ ዘሎ ኢትዮጵያዊ ኣሎ። ገሊኦም ተሓኒቖም ሞቱ ባዕላቶም፣ ገሊኦም ብኸፉእ ጠፍኡ ብኣሊፍ፣ ገሊኦም ዓዶም ገዲፎም ኸዱ። እዚኦም እንዲዮም እቶም ኢትዮጵያውያን ዝበሃል ታሪክ ኣይ ናይ ታሪክ ኣለዎም። ንሕና ካብ ዘርከብና ኣሎ ከማን ዴል ካብ ሰብዓታት ኣትሒዝካ ስጋ ሕጂ ፀሊም ታሪክ ኣሎ። ቅድሚኡ ኸ ዝኸፍአ ፀሊም። ሰብ ሕማቕ ታሪክ ከዓ ስርቂ ዝኣመሎም ንታሪክና ብኸምዚ ገይሮም ሰርቅዎ ማለት እዩ። ስለዚ ንነሰብ ኩሉ ግዜ ንኣፍልጦ ክኾነ ኩላህና እቲ ናይ ቀደም ዝነበረ መፅሓፍቲ ዋላ እኳ ኣንዲዶሞ ዋላ ገለ ገለ እንተኾነ ታሪክ ናትና ግን ስኑድ እዩ መሲልዎም እምበር እቲ ሽም ባዕሉ ሕብር ኣሎ ናትና። ብሃይማኖት ቀዳሞት ንሕና ኢና። ቅድሚ ዝኾነ ይኹን መስጊድ ኣሰሓፋ ተሰሪሓ ትብል ኣብ ቀርኒ ኣፍሪቃ እንተሎ ንዓይ ኣይበለኒ። እዚ መስጊድ ነጋሽ ዝብሎ ዘሎ እዚ ናይ ቀሻሽ ሕጂ እዚ ገብረ ኪዳን ዝበሃል ሰብኣይ ድሕስዎ ዘሎ ኩሉ ነብሱ ሓሶት ኣበይ ናይ ጉድጓድ ክኣትዮ ከማን ኣይፈልጥን እየ። ግን ዶናቁር ህዝቢ ረኺቡ ብኸምኡ ገይሩ የሽቆሽሾም። ትግራይ ሓድሽ ታሪክ ዝሰርሖ የብልኩም፣ ቀደም ዝተሃንፀ ታሪክ ከዓ የብልኩም። ሓድሽ ታሪክ ዝሰርሖ ግን ፈትኑ። ብላይ ታሪክ ዝበሃል ግን የብልኩም። ሕሉፍ ታሪክ ዝበሃል የብሉን ትግራይ። ናይዘን 27 ዓመት ከማን ዝተሰነደ ታሪክ የብልኩም። ወላ ሓንቲ። ኣብ ስርቂ ነፈርቲ፣ ኣብ ስርቂ ህዝቢ፣ ኣብ ቅትለት መሳኺን፣ ኣብ ንኦሮሞን ኣምሓራን ምቅታል፣ ኣብ ዓሌት ምዝርጋሕ፣ ኣብ እንዳ ሰብ ምውራር፣ ሶማል ከይድካ፣ ንኤርትራ ከይድካ፣ እዚኣ እንዳታ ታሪክ። እንታይ ታሪክ ኣለኩም? ዋላ ሕጂ ደርከብና። ታሪክ ዝበሃል ካልእ እዩ። እቲ ታሪክ ግን ፍለጦ። ገረ ኪዳን ትበሃል ሰብኣይ ብፍላይ ሎማዓንቲ ናይ ሓሶት ካባ ክህቡኻ ስለ ዝረኣኽዎም ኣነ ይበኪ እየ ከምዚ ዓይነት እንድሕር ሪኤ። እንታይ ዓይነት ሕብረተሰብ ይብል? እንታይ ዓይነት ሕብረተሰብ እየ ድብል ኣነ? ነዚ ምሁር ኢሉ ደቕርብ፣ ንሓሶት ፀሲ ሓቂ ኢሉ ደቕርብ ሰብ እንታይ ዓይነት ህዝቢ እዩ? እይ ትብለሉ፣ ተልቅሰሉ፣ ትቕዝመሉ፣ ሓዘን ከይበላዕኻ ትቕነየሉ ኢኻ ነዚኦም ከምዚኦም። ግን እቲ ህዝቢ ንበል ከምዚ ኣብ መደቀሲኦም ድሸኑ ህዝቢ እዮም። ስጋብ ሕጂ ፅሩይ ማይ ደይሰቲ ህዝቢ እዩ። ክሳብ ሕጂ ከምዛ ንሪአኩም ዘለና ብዓሌትን ብገለን ጥራይ ዝስልጥኑላ፣ ዝሰርቁላ፣ ዝበልዑላ ዘለዉ እዮም። ስለዚ ሕጂ እንኳን ሕጂ ታሪክ የብልኩምን፣ ኣይኮነን ቀደም ማለት እዮም ተጋሩ ክነግሮም። ኣይኮነን ቀደምሲ ሕጂ ከማን ታሪክ የብልኩምን። ናይ 17 ዓመት ገድልኹም ከማን ስኑድ ታሪክ የብልኩም። ናይ 17 ዓመት ዝተጋደልኩምሉ፣ ኣብ ሳሕል መፂኹም ዝተምሃርኩሞ፣ ድሕሪኡ እዚ ኩሉ ኣፅዋር ካባና ዝወሰድኩሞ፣ እዚ ኩሉ ስንቅን ዕጥቅን ዝወሰድኩሞ፣ እዚ ኩሉ ትምህርቲ ኮርስ ዝወሰድኩሞ፣ ንዑ ከማን ኣይሰነድኩሞ። ሓሳዊ ታሪክ ኣይስንድን እዩ። ሓሳዊ ደይ ናቱ ንሱ እዩ ድመስል። ስለዚ ኣብ ታሪክና ዝሰርቁ ከዓ እዚኦም ንሪኦም ዘለና ወይ እዞም ንብሎም ዝፀንሓና ማለት እዩ። ታሪክ ዝሰርቁ ሰረቕቲ እንድሕር ኮይኖም እዞም ንሪኦም ዘለና ኣብ ኢትዮጵያ በጀካ ስርቂ፣ ሓሶት መፅሓፍቲ ካልእ ታሪክ ዝበሃል የለን። ዝንቡዕ ታሪክ ኣብ ኢትዮጵያ ሰረቕቲ ኢትዮጵያውያን ካብኦም ዝኸፍኡ ከዓ እዞም ማሕበር ለመን ትግራዋት ታሪኮም ኣይፀሓፉን። በብ800 ዕስለ ልምኑ ነይሮም ስጋዕ ትማሊ። ንዑ ፀሓፍዎን ስኑድ ኣይኮነን እዚ። ስጋዕ ሕጂ ሳምና ዘይፈልጣ ኣዴታቶም ታሪክ ትግራይ እሱ እዩ። ኣብ ለመና ነይሮም ስጋዕ ሕጂ ኣብ ለመና ነይሮም። ቀደም ስርቀት ጥልምት ነይሮም ስጋዕ ሕጂ እውን። ስርቂ ኢሉ ዝመሃረ መራሒ ከማን ኣለዎ። መለስ ዜናዊ ስርቂ ስራሕ ኢልዎ። እንተተረኺብካ ግን ብሕጊ ሕትት እዩ። ከምዚ ድብል መራሒ ንመን እዩ? ንእዱግ ዝኾኑ ህዝቢ። ስርቂ ሓራም እዩ፣ ብሃይማኖት ሓራም እዩ። ኣብ ገሃንም እትወካ ስርቂ፣ ጥልመት፣ ክሕደት፣ እዚ ኩሉ ኣብ ገሃንም። ንህዝቢ ትግራይ ግን እዚ ስራሕ እዩ። ትማልን ትማልን እንኳን እዚኣ ትማሊ ትማሊ ስጋዕ ሕጂ ከምዚ ኢሎም ዝምህሩ ዘለዉ እዮም። ታሪክ ዘይብሎም። ስለዚ ሰብ ጸሊም ታሪክ ንበሎም እዚኦም ሰረቕቲ፣ ሰብ ጸሊም ታሪክ ማለት እዩ። ሕራይ ካብኡ ከማን እቲ ታሪክ ናቶም ኣብዛ ናይ 17 ዓመት ገድሊ ኣይነበሮምን ታሪክ። ታሪክ ስለ ዘይነበሮም ቤተ መዘከር ናይ ትግራይ ተጋዳላይ ናይ ህዝባዊ ግንባር ኣሎ፣ ባንዴራ ናይ ህዝባዊ ግንባር ኣሎ። ቤተ መዘከር ናይ ትግራይ፣ ታንኪ ናይ ኤርትራ ናይ ህዝባዊ ግንባር ኣሎ፣ መድፍዕ ናይ ህዝባዊ ግንባር ኣሎ። ኩሉ ናይ ወታደራዊ ይኹን ኩሉ ቤተ መዘከር ናትና እዩ። እዛ ባንዴራ ትስቀል እንድሕር ሪኢኹማ ብተጋሩ ሕጂ ናትና ከምኡ ድበሃል የለን ኣብ ትግራይ። ናይ እንዳመን ባንዴራ ክሰቕሉ ኣበይ ክሰቕልዋ? ባንዴራ ዘይነበሮም ስጋዕ ድኣቱ እንታይ ታሪክ ኣለዎም? ካብዚኦም ሓታላ ዝኾነ ታሪኮም ኩሉ ስእሊ ጀጋኑ ናትና እሳቶም ሒዞም ኣለዉ፣ ካብ ናትና ወስድዎ። ምክንያቱ ታሪክ ስለ ዘይብሎም እዮም ናትና ኢሎም እዮም ዘቕርብዎ። ከምዚ ሕጂ ዝብለኩም ዘለኹ ሓሳዊ ገረ ኪዳን ዝበሃል ሰባት መምህር ናይ ሓሶት፣ ምስሑን ድራሩን ስንቁን ሓሶት። ኣብ ቤተ መዘከር ናይ ትግራይ ከዓ ከምዚ ሒዙ ዝኣተወ የለን። እንተትኸውን ነይሩ ኣበይ ተሰዊኡ እዚ ኩሉ እልፊ ዘይብሉ፣ እዚ ኩሉ 60,000 ዝኸፈልዎ ኣብ 17 ዓመት ኣበይ ወዲቖም ኣይፈልጡ፣ ኣበይ ሞይቶም ኣይፈልጡ፣ ኣበይ ተሰዊኦም ኣይፈልጡ፣ ኣበይ ሰንኪሎም ኣይፈልጡ፣ ታሪክ የብሎምን። ታሪክ ዘይብሉ ዝኣተወ ውድብ ታሪክ ዘለዎ ቅርሲ ክሕዝ ኢልኩም ትሓስቡ? የብሉን። ክንጅምር ከለና ሰብ ታሪክ ኦሪት ዘፍጥረት ከዓ ናትና ታሪክ ግን ክንነግረኩም ተጋሩ ተጋዳላይ ህዝባዊ ግንባር ዝተሰለፈሉ ዕለት፣ ዝተሰለፈሉ ዕለት፣ ዝተሰለፈሉ ቦታ፣ ዝተሰዋኣሉ ዕለት፣ ዝተሰዋኣሉ ቦታ፣ ዓመተ ምህረት ነደ ዋዕሮ ኤርትራዊት ደረከበ ሰነድ ህዝባዊ ግንባር ይበሃል። እዚ ሃዋርያ ህዝባዊ ግንባር ይበሃል። ድሕሪ 30 ዓመት ናጽነት ክመጽእ ኢሉ ደኣምን ህዝባዊ ግንባር ሃዋርያ ትብሎ ሕጂ። ሃዋርያ ንስኹም ግን መን ክሓተና ኢልኩም? ናይ 17 ዓመት ታሪክ ከማን የብልኩም። መን ክሓተና ኢልኩም? ህዝቢ ከም ዝሓትት ምስ ተሓተትኩም ግን እንታይ ኢልኩም? ተሰዊኡ ዝበሃል ከማን ኣብ ወያነ የለን። ሞይቱ ከም ልመተ ሕሰብዎ ደብዳበ ለይሰደደ ኢልኩም ንህዝቢ ዝነገርኩሞ መስዋእቲ ከማን ኣይትፈልጡን ኢኹም። ክብርን ሞጎስን ንሰማእታትና ዝብል ትግራዋይ ሰሚዕኩም ትፈልጡ? እንታይ ስዋእ ኣለዎ? ዘይፈልጥዎ? እንታይ ታሪክ ኣለዎ? ክብርን ሞጎስን ንሰማእታትና ዝብል ጭርሖ ሃዋርያ ህዝባዊ ግንባር እዩ። ከምኡ ዝበሃል የለን። ዓወት ንሓፋሽ፣ ዓወት እዚ እውን ጭርሖ ናይ ህዝባዊ ግንባር እዩ። ሰሪቖም ኣለዉ። ሕጂ ትማሊ ኣብ መቐለ ከምኡ ይብሉ ነይሮም። ዓወት ንሓፋሽ ይብሉ ነይሮም። ዓወትና መሪርን፣ ቃልስና ነዊሕን መሪርን እዩ። ዓወትና ግን ናይ ግድን። እዚ እውን ጭርሖ ናይ ህዝባዊ ግንባር እዩ። ካብ ህዝባዊ ግንባር ዝወሰዱ እዩ። ንስኺ ኢለ ኣይኮንኩን ዝዛረበኩም ዘለኹ። እዚ ናይ ህዝባዊ ግንባር ጭርሖ ዝወሰድዎ እዩ። ቃልስና ነዊሕን መሪርን እዩ። ዓወትና ግን ናይ ግድን እዩ። ቃል ናይዚ ክቡር ፕሬዚደንት ናትና። ቃል ናይዚ ክቡር ሃዋርያ ፕሬዚደንትና። መን ሰሪቕዎ? ትግራይ። እዚ እቲ ድናቶም። መን እዮም እዚኦም ኣብ ልዕሊ መን ታሪክ ክሰርሑ ዝፍትኑ? ገብረ ኪዳን ክትሰምዖ ስለ ዝኾንካ እየ ዝዛረበካ ዘለኹ። ካብ እግርኻ ጸጉሪ ርእስኻ ስኻ ክትመውት ከለኻ ጉድጓድካ ኣይኮዓትን፣ ብዶዘር ተዘይኩዒቶምኻ። ብዶዘር ግን ክትኳዓት እንተዘይኮይኑ ብምንም ተኣምር መሬት ዝበሃል ኣይቅበሎን ነዚ ሰብኣይ እዚ። ንህዝቡ ከምዚ ገይሩ ዝቕሽሽ፣ ስልጣን ትግራይ ምስ ሰልጠነ ካብ ዓዲ ኣምሓራ ጎጃም ናብ ትግራይ ዝመፀ ናይ ክብሪ ገዛ ተሰሪሕሉ ዝነብር ዘሎ ናይ ሓሶት ሓሶት ሰብኣይ እዩ። ሓሳውን ሰራቕን መታለልን ታሪክ ኢትዮጵያ እኳ እንተኾነ ዝኸፍአ ኸኣ ናይ ታሪክ ናይዚ ትግራይ ታሪክ ዝበሃል ዘይብሉ ሓተላ ሕብረተሰብ ዝበሃል እዚ። ሓተላ ሕብረተሰብ፣ ሓሳዊ ሕብረተሰብ፣ ሰራቒ ሕብረተሰብ። እቲ ትዛረብዎ እንኳን እዚ ዋላ ሓንቲ ታሪክ ዘይብልኩም 17 ዓመት ስጋብ መዓስከር ቦሌ ክትበፅሑ ከለኹም እዛ ኣራት ኪሎ ትበሃል ታንክታት ህዝባዊ ግንባር ዓጂበን ን6 ዓመት ንግስነት ናይ መለስ ዝሓለዋ እየን ታንክታትና። ፍሉያት ሓይልታትና ዝሓለዉ እዮም። 6 ዓመት ቤተ መንግስቲ ናይ መለስ ናትና እዮም ሓልዮም። ኣበይ ነይራ እዛ ትግራይ? መን ከይመፅዎ? እዞም ሕጂ ዝበልዕኹም ዘለዉ ሃ እንዳበሉ ዒ እንዳበሉ ዝመፁ ዘለዉ ንዖም ፈሪሕኩም። ኦነግ ዝበሃል ዶ ዋላ ኤኖግ ተባሂሉ ክንደይ ትገብሩ? እዚ እንዲ እቲ ታሪክ ናትኩም ተጋሩ። ስርዕ ጢቕናስ መንግስቲ ኸኣ ሂብናኩም። መንግስትነት ናይ ኣራት ኪሎ ግን ከምዛ ኣቦና ስብሓት ኤፍሬም ዝብሎ እዛ ካብ ደደቢት ድእተና ኢሉ ካብ ኣራት ኪሎ ንደደቢት ድመልስ ግን ኣለና ውድብ በሊሕ በሊሕ ከም መላፀ ወናኒ ታሪክ ዓቃቢ ታሪክ ሰራሒ ታሪክ ክብርን ሞጎስን ሕጂ እውን ነዚ ዘሎ መንግስትናኹም። መን ኢኹም ግን ተጋሩ? ቅርስታት ናትኩም ስእልታት ናትኩም እኳ ዘይብልኩም ታሪክ ናትና ክትሰርሑ። ትማሊ ሓንቲ ካድር ናይ ትግራይ ክትዛረብ ሰሚዐ። ባፅዕሲ ንሕና ኢና ሰብ ጎማ እግሪ ኣውፂኹም ሃቡና ኢሎም። ባፅዕ ፈንቅል ትግራዋይ ተነይሩ ኣብቲ ከባቢ በይ እንታይ ክገብር? በይን ክሓልፍ ናብኡ? ካብ ሳሕል ተማሂሩ ንዓዱ ዝኸደ ትግራዋይሲ ንባፅዕ ከይዱ ኢልካ ንሕና ኢና ኣውፂናልኩም። ፈንቅል ይብልዎ። ነቦሓጎታትኩም ዝፈንቀለ፣ ነቦታትኩም ዝፈንቀለ፣ ካብ ወርቂ ድሕረ ስጋ ሓኸለ ታሪክ ህዝባዊ ግንባር እዩ። እንኳን እዛ ትግራይ ትበሃል 27 ዓመት ኮፍ ድበልኩማ ሳላ ክቡር መንግስትን ህዝብን ኤሪትራ እዩ። ታሪክ ትግራዋይ ሕጂ ክትሰርሑ እንድሕር ኮንኩም ሕጂ ክንሪኣ ኢና እታ ታሪክ። ታሪክ ዘይብሉ ሕብረተሰብ እንድሕር ኣልዩ ኢትዮጵያዊ ሕብረተሰብ ታሪክ የብሉን። ብኻብኡ ዝነኣሰ ናይ ሓሶት ናይ ገለ ከዓ ኣብ ለመናን ኣብ ስርቅን ዝነበረ ታሪክ ትግራዋይ እዩ። ትግራዋይ ታሪክ ኣለኒ ትብል ማይክ ክበካ ክእል እየ። ታሪክ ዝበሃል ግን ኣብ ትግራይ ኣይነበረን፣ የለን። ሕጂ እውን ታሪክ ዝሰርሓኹሞ የለን። ብሕጂ ክትሰርሕዎ ትኽእሉ የለን። ቃላት ናትና ኩሉ፣ እዚ ቅርስታት ናትና፣ ስእልታት ናትና እኮ ኢኹም። ስእልታት ናይ ጀጋኑ ተጋደልትና እኮ ኢኹም። ዋላ ናትኩም ኣብ ቲቪ ናይ ትግራይ ትፍኑ። ኣብ ቲቪ ናትኩም ናትና ጀብጀብ ሰብር እየን ናትና እዮም። ኩሎም ናቶም ናትና፣ ነቶም ናትናስ ናትኩም ትገብሮ። ዘይተሓፍሩ። ታሪክ ብጎቦ እንዲኹም ትሰርቁ ተጋሩ። ጎቦ ናይ ዓዲ ኣምሓራ ኣብ ትግራይ ኣላ ኢልኩም ትምህሩ። 9 ዓመት ዝመሃርኩም። ሰረቕቲ ምዃንኩም ትፈልጡ ዶ በዚ? ኣይተ ገረኺዳን። ሓተላ ናይ ታሪክ ንህዝብኻ ትገድፍ። ሓሳዊ መዳናገሪ ወድቶም ሓሰውቲ። እንታይ ደኣ ክትገብር? እንታይ ታሪክ ኣለካ ግን ትግራዋይ? ኣነ እንኳን ኣነ ንዓኻ ምጉተካ፣ ግደፎ እቶም ሊቃውንቲ ኣቦታተይ። ኣነ ንዓኻ ምጉተካ ንገብረ ኪዳን ታሪክ ሓሶት። ስለዚ ኩሉ ስእልታት ናትና ክገርመኩም የብሉን። ኣብኡ ኣሎ ኩሉ። ሓንቲ ናይ ዩቱብ ኣነ ክሰደልኩም እየ እንተረኺበያ፣ ናይ ታሪክ ናይ ወያነ እንድዩ፣ ተጋዳሊት ናትናስ ኣብኡ ኣላ ገይሮሞ። ተጋዳሊት ናትና እኳ ብህይወት ኣላ፣ ስጋዕ ብህይወት ኣላ ተጋዳሊት። ኣብቲ ክሊፕ እትዮም ኣሎ። እዚ ባንዴራታት ናትና ሪኢኹሞ ኩሉ ኣብኡ ኣሎ ናቶም፣ ኣብቲ ናቶም ከም ናቶም ከም ዝገበርዎ ኤዲት ገይሮም። እዚኦም እዮም እቶም ተጋሩ። ሕጂ እኳ ኣብ 21 ክፍለ ዘመን ዝሰርቁና ዘለዉ ሲ ቀደም ደኣ እንታይ ገይሮምና ትብሉ? ቀደም ደኣ ኩሉ ኣሓና ሰሪቖም፣ እኽልና ሰሪቖም፣ ህዝብና ዘሚቶም፣ ኩሉ ብግዜ እዚ ንግስነት ናይ ትግራይ ናይ ዓድዋ ዶ ናይ ገለ ትብሎ ዘለኻ እዚ ኩሉ እዚ ካብ ሽሕ ኣምሓራ ሓደ በራ ተባሂሉ እዩ ዋዕሮ ኤርትራዊ ዝወለደቶ ኣቦይ ኣበራ። ካብ ሽሕ ኣምሓራስ ሓደ ኣበራ። መስተንክር ሰብ ታሪክ ዝሰርሑ፣ ብግንባሮም እምበር ብድሕሪኦም ዘይህረሙ፣ ንጸላኦም ብማዕዶ ዝጎንሑ እዮም ኣቦታትና። ሰብ ታሪክ ካ ኢና። ታሪክ ዘይብሉ ፍንፉን ሕብረተሰብ ትግራይ እዩ። ስጋብ ትማሊ 91 ኣነ ንተጋሩ ፈልጦም ኣነ። ገዛ ገዛ ከይዶም ዝልምኑ፣ ገዛ ገዛ ከይዶም ዝሰርቁን ዝጠልሙን። ትማሊ ትማሊ እውን እከይ ታሪክ ዝሰርሑ ካ እሶም እከይ ታሪክ ነይሩ። እንታይ ነይሩ? ንህዝቢ ኤርትራ ሕብሪ ዓይንኻ ደስ ኣይበለናን ኢሎም ሰጒጎም። ከመይ ገይሮም ኣሕዋትና ኮይኖም? ኣይኮኑን። ከምኡ እዩ ነይሩ። እቲ ንግስነት ምስ ሓዘ ትግራዋይ ኩሉ ግዜ ኣፍንጭኡ እዩ ዝነፍሕ። ትግራዋይ እንድሕር ቁሩብ መድሎ ረኺቡ ኣፍንጭኡ ይነፍሕ። ትግራዋይ ቁሩብ መድሎ ተደረኺቡ ነቲ ደስርሖ ዝነበረ ንዑ ቀቲልዎ ኸይዱ። ትግራዋይ ኣብ ጅቡኡ ገንዘብ ከሎ መሐከሚ ስኢኑ ድመውት ኮይ። እዚ ታሪክ ናይ ትግራይ እዩ። ስለዚ ነዚ ታሪክ እዚ፣ ነዚ ስእልታትና ኩሉ እናሰረቁ ከዓ ሕጂ ኣብቲ ቤተ መዘክር ናቶም ኣለዎ። ትማሊ 17 ዓመት ተጋዲሎም ክኣትዉ ከለዉ ኣብ 17 ዓመት 60,000 ሰማእታት ከፊልና ኢሎም። ኣብ 30 ዓመት ኢና ንሕና ክንድኡ ከፊልና። ኣብ 17 ዓመት ክንድኡ ከፊልና። እሶም ከ እንታይ እዮም? ኣይፈልጥዎም እዮም። እቶም ዝቆጸርዎም ጥራይ። ዝቆጸርዎም ከ ነይሮም ኣይነበሩን። ተትነብሩ ነይሮም ንሰማእታቶም ነገሩ። ሰማእታት ዝተሰለፈሉ ይፈልጡ፣ ወረቐት መዝገብ ኣይፈልጡ። እዞም ዝረኣኹሞም ሕጂ ኣበይ ፀሃየ ዝበሃል ካብቶም ኣረሜን ናይ ትግራይ ብደም ህዝቢ ኤርትራ ዝሕተት። ፀሃየ፣ ስብሓት ነጋ ካብቶም መስረትቲ ናይ ህወሓት ተባሂሎም ኣብ ደደቢት ኣቦታትና ንጹሃን ብህይወት ከለዉ ኣብ ጉድጓድ ዝቐበሩ ካብኣቶም እዮም። ታሪክ ስኑድ እዩ። ኣቦታትና ብህይወት ከለዉ ጉድጓድኩም ቅበሩ ኢሎም ዝቐተልዎም ኣቦታትና ካብቶም እዚ ንብሎ ዘለና ኣባ ፀሃየ፣ ኣበይ ስብሓት ነጋ ብህይወት ደም ንጹሃን ኤርትራውያን ዝሕተቱ እዮም። ብንጹሃን ደም። እዚ ትማሊ ንጀብሃ ኣጥፊእናያ ከምዚ ጌርና። ንጀብሃ ወያነ መዓስ እያ ተዋጊኣቶ? ሓንቲ መዓልቲ ተዋጊኦም፣ ሓንቲ መዓልቲ ኸ ሒፋ ሰዲዳቶም። ኣበይ እዮም ተዋጊኣቶም ንጀብሃ ሻዕ ወያነ? ተሓሶት ታሪኾም እዮም። ጀብሃን ወያነን ውግእ ገይሮም ኣይፈልጡን። ሓንቲ መዓልቲ ኸ እሳ እዛ ናይ ገምሃሎ እያ። ካብኣ ፅርግርግ ኣቢሎም ወያነ ጠቕላላ ኣሰሮም ዘጥፍዎም እዮም። ጀብሃ ብፖለቲካዊ ብልሽውና ወይ ከዓ ብሃይማኖታዊ ምትእትታው ብህዝባዊ ግንባር ተባታቲኑ ንሱዳን ዝኸደ። ጀብሃን ወያነን ሓንቲ መዓልቲ እሳ ኸ ኣብ ገምሃሎ፣ ድሕሪኡ ትግራዋይ ጀብሃ ክብል ከሎ ኣብ ስሪኡ ድሸይጥ፣ ይፋለጥ እዩ። ጀብሃ እንተሒዛትካ ኣብ እዝንኻ ማያ ተዕወልካ ትብሉ ተጋሩ ኢኹም። ጀብሃ እንተሒዛትካ ኣብ እዝንኻ ዓተር ቆልያ ትእትወልካ ትብሉ ተጋሩ ኢኹም። ብጀብሃ ትብህርሩ ጀብሃ ወያነ ኢኹም። ጀብሃ ክስማዕ ከሎ ብሽማ ማዕዲኹም ትሕሪኹም፣ ስድራ ቤትኩም ጠንጢንኩም ትሃድሙ ተጋሩ ኢኹም። ንዘይፈልጠኩም ተጋሩ ሊቃውንቲ ክትኮኑ ትኽእሉ። ካብዚ ገረ ኪዳን ዝበሃል ፋብሪካ ሓሶት ግን ካባይ ኣይትሓልፍን ኢኻ፣ ገረ ኪዳን። ፋብሪካ ሓሶት ሓንቲ የለን ታሪክ ኣብ ትግራይ። ጀብሃ ተዋጊኡ ትግራዋይ ዝብለኒ ሓሳዊ። ጀጋኒኦም ኣቦታትና እዮም፣ ብኻልእ መሪሕነት ተፈረሱ። ፋለጥ ኢና። እንዳሊሎ ምላሽ ክበሃል ከሎ ትግራዋይ ጠወር ኢሉ ኣይከይድ ነይሩ ኣብ ምዕራብ ናይ ትግራይ። እንዳሊሎ ምላሽ ኪድ ስጋ ዓዲ በኹራይ ጨርሒ ኪድ ዓዲ ሃገራይ መን እዩ ደመሓድሮ ነይሩ? ኣለውሃ ምላሽ ትብሲ ዓድኻ እንኳን ዓድኻ ደመሓድሮ ኣይነበረን። ባዕላቶም ኣቦታትና እዮም። ድሕሪ 81 ናብኡ ምምላስካ ባድመ ቤት ጽሕፈት ህዝባዊ ግንባር ምስ ሃበካ ጀርበት ኮይኑ ካብዚ ነጀስኹም፣ ካብዚ ነጀስኹም ስጋዕ ናጽነትና ንረክብ ናይ ዝተባህለ 81 ብኸምዚ ታሪክ ዝሰርሑ ምስ ጀብሃ ተዋጊአ ድብል ትግራዋይ ግን ሓሳዊ። በጀካ ሓንቲ ግዜ ኣብ ገምሃሎ ድሕሪኡ ኸ ትግራዋይ ጀብሃ ክብል ከሎ ባህሪሩ ይኸይድ። ቀለልቲ እውን ኣይነበሩን ኣቦታትና። ጀመርቲ ሰውራና ንሳቶም እዮም። ሰራሕቲ ታሪክ ንሶም እዮም። ከይትግደስሎም ነዞም ሕማቕ ዝዛረቡ ዘለዉ ድሓር ቅንጥሮም እዮም። ስለዚ እዚኦም ሰረቕቲ ታሪክ ስርቂ ዝኣመሎም ግን ንህዝብና ከየታልሉ ሓደራኹም። በጀካ ሓሶት ካልእ ታሪክ ዝበሃል ነገር የለን። ሓራይ እዚ ስእልታትና ኩሉ ዘሎ ኣይግረምኩም፣ ግን ውዒሉ ሓዲሩ ከዓ ናትና እዩ፣ ከም ቅርሲ ክምለስ እዩ። መንነት ዝኾነ ትግራዋይ መንነት ናቱ ሰርቕ። ኣነ በቦይ ውለድ እየ፣ በደይ ውለድ እየ። ዝገርመኩም ከም ትግራዋይ ሓሳዊ ኣብ ዓለም የለን። ሓደ ሰብኣይ ወዲ 80 ገለን ዓመት ንእሰያስ ወዲ ሓትነ እዩ፣ ኩይሓይ ዓድና እዩ። ኣቱም ሰብ፣ ኣቱም ሰብ፣ ከም ትግራዋይ ኣረሜን ኣሎ ድዩ? ከም ትግራዋይ ሓሳዊ ኣሎ ድዩ? ከም ትግራዋይ ፍንፉን ሕብረተሰብ ኣሎ ድዩ? ወዲ 80 ዓመት ኣባና ኣብ ቁርባን ናብ ስግዳን እዩ ድኸይድ። ወዲ 80 ዓመት ኣብ ዓጋመ ኣብ ሓሶትን ስርቅን ምትላልን ድኸይድ። ታሪኽ ዘይብሎም በጀካ ሓሶት። ኩይሓይ ዓዱ ከውሒ ፀቒጥካ ሞት። ተኾነስ ብህይወትካ ከለኻ ዝሞትካ ዲኣ እምበር ከውሒ ፀቒጥካ ሞት። መንነትኩም ዘይፈለጥኩም መንነት ኣቦታትና ክትፈልጡ ዓቕምን ክእለትን የብልኩም። መንነት ኣቦታትና ከም ናይ ንግሆ ፅሩይ ማይ፣ ከም ማይ ንግሆ ፅሩይ። ብመንነትና ንምካሕ፣ ብታሪኽና ንምካሕ፣ ብሃይማኖትና ንምካሕ፣ ብኩሉ ነገር ንሕና ወርቂ ኢና። ዓጋመ ምሳና ክወዳደር ብመንነት ወላ ሓንቲ እውን የብሉ። ኣሕዋት ኢና፣ ደቂ ሓደ መረብ ኢና። እዚ ዝረኣኹሞ ገረ ኪዳን እኳ ደቂ ክልተ መረብ ኢኻ። ኣናይ እንዳመን ክልተ መረብ እየን እዚአን? ናይ እንዳመን መረብ እየን? መረብ መረብና እምበር መረብ ዓጋመ ኣይኮነን። መረብ ምላሽ ዝዓደይ ተባሂልኩም ንሕና ስጋብ መረሽ ክንወርድ ኢና ኢልኩም ስጋዕ ሻምብቆ ወሪድኩም ኮያ ምሽም መረብ ተባሂሉ። ጋሽ እዩ ዝበሃል ግን ካብኡ ትፈልጦ ዲኻ? መረብ ኣብ ላዕሊ ጥራይ ጋሽ ይበሃል። ካብቲ ትብሎ ዘለኻ ወረድ ናይ ትብሎ ዘለኹም ናይ ምስ ተበገሰ ጋሽ ተባሂሉ ይፅዋዕ። ከይድ ስጋ ኣትባራ። ስለዚ ኣብ ኩሓ ዓድና ዶ ትብሉ? ገሊኹም ወዲ ኣኽሱም ኢና ዶ? ገሊኹም ኣኽሱምኩም ቡዳታት፣ ካልእኹም ሓሰውቲ ጠለምቲ፣ ፉንፉን ታሪኽ ዘይብሉ ሕብረተሰብ፣ ሕብረተሰብ ናይ ትግራይ። በዞም ዘለዉ ብህይወቶም ከለዉ ሓሰውቲ ካብኦም ኣለዉ። ንሓደ ሰብኣይ ምጽእ ኣቢልካ ሓሶት፣ ወደይ ቀቲሎምለይ። እንታይ ኮይኑ? ትግርኛ ስለ ዝዛረብ እዩ። ኣበይ ሰርሒ? ኣበይ ሰርሒ? ኣስመራ እየ ዝነብር። ራእይሞ፣ ኣስመራ ትነብር እንታይ ሰርሒ? ጽዳት። ጽዳት እንታይ ማለት እዩ ትፈልጡ ዲኹም? ንኳላ ቢዋ እኳ ኣይተሓስብ። ጽሬት ማለት እዩ። ጽዳት እናሰራሕኹ እየ ዝነብር ኣብ ኣስመራ። መንቋሲት ክትምጻእ፣ ዓባይኺ ግን ምንክል በሊ። ምኽንያቱ እቲ ሓሶት እዩ ኣነ ትገርሙን። በብሓደ ዳእርዩ ኣነ ትናቶም። እንታይ እዩ ኮይኑ ወድኺ? ትግርኛ ተዛሪብሉ። ትግርኛ ተዛሪብሉ ዓዲ ኣምሓራ ኮይዱ ኦሮሞ ንኤርትራዊ ኣፍንጩ ዝትንክፎ ኣምሓራ የለን፣ ኦሮሞ የለን። ኤርትራዊ ኤርትራዊ። እንኳን ብላህጃና ከማን ንፈልጥና። ኤርትራዊ በፍንጩ ዝትንክፎ የለን። ምሽ ክቐትሎ ክሓርዶ? ከምቲ ንህዝብና ዝቐተልኩሞ፣ ዝሓረድኩሞ፣ ንብረቱ ዝዘመትኩሞ፣ ልዕሊ 80,000 ህዝቢ ተሰጒግኩም ኣሎ። ብዘረኣኹሞ ተዓጽዱ። እሱ እዩ ታሪኽኩም። ኣምሓሩ ተቐቲሎም። ናይ እንዳመን ንብረት ሒዞም? ናይ ኤርትራውያን። ናይ መን ግራት ሒዞም? ናይ ኤርትራውያን። መን ሕዲግዎም? ደቀባት ሕዲጎሞም። ኢድኩም እንዲሱ። ተጋሩ ዳ ቀደም ከመን ደብፅሕኩም እንታይ ትፈልጥዎ ነርኩም ንዑ? ትግራይ ካብ ሽረ እንታይ ክትገብሩ ሕለፍ ኢልኩም? መን ሕለፍ ኢልኩም ተጋሩ? ትግርኛ ዝዛረብ ኢሉ ወደይ ቀቲሎምለይ። ትግርኛ ዝዛረብ ኢሉ ዝተቐትለ ኤርትራዊ ከዓ ይብልና። እንዳብኡ መቐለ ስለ ዝነበረ እንዳብኡ መቐለ ናብኡ እየ መፂ፣ ሕዚ እየ መፂ ብስሩ። እሞ ገንዘብ ከዓ ኣዋፅኡለይ። ኣካውንት ከፊትና እኒአና። ምልማን ዳ ስራሕኩም። መን እዩ መን ትግራዋይ ደዋፅእ ኣሎ? ካብ ትግራዋይ ገንዘብ ከይርከብ ሓመደ ዕደ። ንትግራዋይ ደዋፅእ ኢድካ ይብልና ንሕና። እቲ ሓሶት ነናቶም እዩ። ኣነ ክደግመልኩም በብሓደ ማለት እቲ ሓሶት እዩ ታሪኾም። ስለዚ መንነት ናይ ኤርትራዊ ከዓ ክቡርን ሕፉርን እዩ። መንነትና ከዓ ኣይትስረቑ። እዞም ኩልኹም ኣብ ዲያስፖራ መንነት ናትና ወሲድኩም ዘለኹም፣ በዚ ብናትና ፍቓድ ወሲድኩም ዘለኹም፣ ብልዕሉ፣ ስተይሉ፣ ታሪኽ ህዝባዊ ግንባር ግን ከይትጥንቅፉ። ታሪኽ ህዝቢ ኤርትራ ግን ከይትጥንቅፉ። ብልዕሉ፣ ስተይሉ፣ ከማኹም ኣይኮናን ቀናእትን ሓሰውትን። ብዛዕባ ታሪኽ ህዝባዊ ግንባርን ብዛዕባ ታሪኽ ህዝቢ ኤርትራን ግን መልሓስኩም ኣኩቡ። ብጀካ ሓሶት ሓቂ ዘይብልኩም ሰረቕትን መታለልትን እዮም። ኩሎም እቶም ኣቦታት ናይ ትግራይ፣ ብፍላይ እቶም ሕጂ ትሕስው ዘለኹም፣ ታሪክ ከምዚ ኢና፣ ታሪክ ከምዚ ኢና ትብሉ ዘለኹም፣ መንነት እንኳ እንተኾነ መንነት ትግራዋይ፣ መንነት ናትኩም ንሕና ኣይንደልዮን ኢና። ትግራዋይ ክኸውን እንተኢልካ ኤርትራ ወዲ 6 ዓመት ሕተትዎ ኣብዚ ዓዲ። ትግራዋይ ኢኻ ኢልኩም ፅረፍዎ። ንትምህርቲ ይከይድኒ የብለካ ትግራዋይ ስለ ዝበልካ። ትግራዋይ እንተኢልካ ቆልዓ ህፃን ኣይከይድኒ። ኖ እብለካ። እንታይ ደኣ ኣነ ኤርትራዊ እየ ኢሉ። ምኽንያቱ ትግራዋይ ፉንፉን ስለ ዝኾነ፣ ፉንፉን ስለ ዝኾነ ከዓ ዝኾነ ሰብ ኣይሃርፎን እዩ። ወዲ ትግራዋይ ከዓ ዝኾነ ኤርትራዊ ዲኻ በሎ፣ እወ ኤርትራዊ እየ፣ ኤርትራዊ እየ ብሎ፣ ኤርትራዊ እየ። ዝኾነ ዝወለደቶ ጓል ኤርትራዊት መን ኢኻ? ሓጃ፣ ነጃት፣ ሄለን። እዚ እንዳፀዋዓ ኣስማት እናቀያየራ ዝኸዳ ኣዴታቶም ኣቦታቶም እምበር ናይ መን ታሪክ ገይሮም እዮም እዚኦም ሰብ ታሪክ ክኾኑ ዝደልዩ? ታሪክ ዝበሃል ኣብ ትግራይ ኣሎ? የለን። ሃይማኖት ዝበሃል ኣብ ትግራይ ኣሎ? የለን። ቅዱስ ቦታ ኣብሉኻ ነዚ ኣክሱም ቅዱስ ቦታ ዝበሃል ኣሎ ድዩ ትግራይ? ናይ እንዳመን ተቐደሰ ቦታ? ቅዱስ ቦታ እንታይ እዩ ደቐድስ? ገንዘብ ናይ ናቕፋ ኣስላማይ ኢሉ ከዓ ብጨረታ ደውድቕ እዩ። ቅዱስ ቦታ ተባሂሉስ ብጨረታ፣ ብጨረታስ ናብ ብር ክቕየር። ሓንጎል ዘለዎ ቀሺ፣ ሓንጎል ዘለዎ ትግራዋይ እንተትህሎሲ ብር ናብ፣ ኣነ 100,000 ኣለኒ እስኩ ድሓን። 100,000 ብር ኣለኒ። ናብ ዶላር ቀይረ እቲ ገንዘብ ናተይ ድዩ? ኣብኣ መልስዋ ነቶም ተጋሩ። እቲ ገንዘብ ናተይ ድዩ? እቲ ገንዘብ ናይ ኤርትራውያን ከዓ ናይ ኤርትራውያን እዩ። ደምናን ዓፅምናን ዝኸፈልናሉ እወ ንናፅነት እምቢ ንባርነት ኢልና ምሩፃን ሕሩያን ከፊልና ናቕፋ ዝብል ነባሓጎታትኩም ዘሕለለ፣ ነባሓጎታትኩም ዘፅነተ ደጀን ቦታና ናቕፋ፣ ናቕፋ ተባሂሉ። ታሪኽና፣ ገንዘብና፣ ኩሉ ናትና ቅርሲ። ዋላ ስም ናትና ከማን ናትና ቅርሲ። ኣብ ትግራይ እስኪ እንታይ ይብል ገንዘብ ኣሎ? ብር ካበይ መፅዩ? ካብ ዘበነ ኦሪት ዘፍጥረት ናይቶም ሃይለ ስላሴ፣ ናይቶም እዱግ፣ ናይቶም ሒለሉ። ብር፣ ብር፣ እንታይ ብር? እንድዒ ቅርሺ ተባሂሉ ብፅዋዕ። ዋላ ናቕፋ ትኹን ገንዘብና ኩሉ ስም ታሪኽ ናትና እዩ። ሰብ ታሪኽ እምበር ሰብ ሓሶት ከ ኣይኮንና። እዚ ናቕፋ ዝበሃል ዘሎ ነባሓጎትኩም ዘፅነተ እዩ። ኣባሓጎታትኩም ኣብኡ ከምዚ ዘርኢ ሃመማ ኣብኡ ዝፀነትሉ እዩ። ዳግማይ ዘይደፈርዎ እዩ። ታሪኽ ኣፍ ኣለዎ ትብል ዘለኻ፣ ክስም ኢለ ክሪኤካ እየ፣ ብኸ ክትበኪ ስለ ዝደለኹ ኸ። ስለዚ መንነት እንኳ እንተኾነ መንነት እሶም ዝሰርቁ እዮም እሞ መንነትና ከዓ ንግዚኡ ስረቅዎ። ሕጂ እውን እንታይ ይብሉ ኣለዉ? ኣብ ኤርትራ፣ ኣብ ኢትዮጵያ ዘለዉ ኤርትራውያንስ መንነት ናይ ኢትዮጵያ ክወሃቦም ኣሎ። ዓይነይቲ እያ እታ ኢትዮጵያ ትበሃል ሃገር። ጎጃም ዓዲ ኣምሓራ ድያ ዋላ እዛ ትግራይ ትበሃል ዘላ? ንመጀመርያ ትግራዋይ ኢትዮጵያዊ ምዃኑ ዘይኣምን እዩ። ለኹርዕ መንነት እኒአኒ ትግራዋይ ይብለካ። እሶም እዮም እዞም ዝብለካ ዘሎ፣ በዓል እዚኦም ሰብ ታሪኽ ዝበሃሉ። ዘኹርዕ መንነት እኒአኒ። መንነት እንታይ ማለት እዩ? መንነት ለሚንካ እንተኾይብካን ዝመፅእ ኣይኮነን። መበቆል ናይ ሓደ ሕብረተሰብ እዩ። ፍጥረት ናይ ሓደ ሕብረተሰብ እዩ። ተፈጢርካን መቆልካ ዝዓበኻሉን ሃገር እሱ እዩ መንነትካ ዝበሃል። ትግራዋይ መንነት ኣለዎ? የብሉን። ኢትዮጵያዊ ምዃኑ ይኣምን እዩ። እንታይ ደኣ ክኸውን ደሊ? ኤርትራዊ ክኸውን ደሊ። ኤርትራዊ ክኸውን ደሊ መስለኩም ዓባይ ትግራይ ይብለካ። ትግርኛ ተዛረብቲ ኢና። ናይ እንዳመን ትግርኛ ኣለኩም እዩ ትግርኛ ቋንቋ? ምስ ትግራዋይ ተዘራሪቡ ዝረዳዳእ ብትግርኛ ኣሎ? ካበይ ዝመፀ ትግርኛ? ህዝቢ ትግራይ፣ መንግስቲ ትግራይ መንነት ዘይብሉ ሕብረተሰብ ከም ዝኾነ ባዕሎም ጽሑፍዎ ኣለዉ። ኢትዮጵያውያን ኣይኮናን፣ ለኹርዕ መንነት እኒአና ድብል። መንነት ትግራይ፣ ኤርትራ፣ ትግራይ ትበሃል ሃገር ኣላ? የለን። መንግስቲ ትግራይ፣ ክልል ትግራይ ይብሉ። መንግስትነት እንታይ ምዃኑ ትፈልጡ ዲኹም ተጋሩ? መንግስትነት ባዕልኻ ዝእወጅ ኣይኮነን። ብዓለም ደረጃ ተኣዊጁ፣ እዛ ኤርትራ ትብልዋ ዘለኹም መንግስቲ ኤርትራ ትብሉ ኣለኹም። ግዝያዊ መንግስቲ ኤርትራ ዝብል ናሽናሊቲ ተዋሂብና ትዝክሩ ዲኹም? ብቕልጽምና፣ ብዕጽምትና፣ ብጨጓራ ዳንጋ ናጽነት ኣምጺና ክንስናሲ መንግስቲ ኤርትራ ኢሉ ኣይኣወጀን። መጀመርያ ናጽነት ክኣቱ ከሎ ግዝያዊ መንግስቲ ኤርትራ ኢሉ። ድሕሪ ረፈረንደም ምእዋጁ ልኡላውነትና ምዕቃቡ መንግስቲ ኤርትራ ኸኣ እዩ። ንስኹም ከመ እንዳሃበኩም ደኣ ክልላዊ መንግስቲ ትግራይ ትብሉ? ትግራይ ከምኡ እንዲኹም፣ ሓሶት እንዲ ስራሕኩም። ስለዚ ዋላ እቲ መንነት ዝበሃል ኣብ ስርቂ ተዋፊርኩም ዘለኹም በዓል ገረኺዳን ቤት ጽሕፈት ሓሶት፣ ናይ ሓሶት ካባ ሎማዓንቲ ክትክደን ስለ ዝረኣኹኻ እየ። ስእልታት ጀጋኑና ኩሉ ምስኦም ኣሎ። ስእልታት ጀጋኑና ኩሎም ምስኦም ኣሎ። እንኳን ስእልሲ እዛ ኣቦና ዝረኣኹሞ ሓርበኛ ኣቦና ራእሲ ወልደ ሚካኤል ኣብዚ ኣኽሱም ትበሃል ዘሎ እዩ ተቐቢሩ። ኣብሎ እቲ ቅርሲ ናትና እውን። ሚሒሎም ጥሒሎም ንሓማሴናይ ሚሒልካ ጥሒልካ ንደርሆን ንኣድግን እኽሊ ሂብካ ኢሎም ዝመሓሉ፣ ቀሺ ናቶም ዝመሓለ፣ ንጉስ ናቶም ዝመሓለ፣ ሚሒሎም ዝቐተሉ፣ ካብ ቀደም እቲ ጥልመት ናቶም ካብኡ እዩ ዝብገስ። እዚኦም ብስረ ኣይንኽእሎምን ኢና። እንታይ ደኣ ሚሒልካ ጥሒልካ ኣብ ካንሸሎ እቲኻ እዩ እዚ። ድሕሪ ኣቦና ራእሲ ወልደ ሚካኤል ሚሒልካ ጥሒልካ ንትግራዋይ ግን ሕጂ የለን። ትግራዋይ ዝኣመነን ማይ ዝሓቆነን ሓደ እዩ ዝበሃል ምስላ ትፈልጡ ዲኹም? ልቢ ትግራይ ዝብል ኣሎ ኣብ ኤሪትራ፣ ዓቢ ማህተም ናይ ውሉድ ወለዶ ናይ ኣቦታትና። ልቢ ትግራይ፣ ልቢ ትግራይ ከመይ እያ? ሽንቲ ብዕራይ ዚግዛግ ማለት እዩ። ማህተም ስለ ዘለና ተጋሩ መን እዮም ሕጂ? ኣነ ኣርኪበሉ፣ ኣነ ኣርኪበሉ፣ ኣነ ፈሊጠዮ። ድሕሪ ኣነ ምርካበይ፣ ድሕሪ ኣነ ምፍላጠይ ከዓ ደቀይ፣ ደቂ ደቀይ ከዓ ክፈልጥዎ እዮም ማለት እዩ። ልቢ ትግራይ ከማይ ኩሉ ግዜ ጥውጥዋይ እዩ። ስለዚ ትግራዋይ ከይትኣምኖ ማለት እዩ። ስለዚ እዚ እናገበሩ ዝኸዱ ቀለልቲ ሰባት እውን ኣይኮኑን። ኣብ ስርቂ፣ ኣብ ስእሊ ጀጋኑና ምስናድን ኣብ ስእሊ ጀጋኑና ኣብ ቅርሲ ቤተ መዘክር ናቶም ምእታውን ነዚ ሕጂ ዘሎ ወለዶ ንኸዳናግሩ ከማን ጽግም ኣይበሎም፣ ስክፍ ኣይበሎም። ናይ ቀደም ግዳይ ዘይነበረ ታሪኽ ሓቢኦም ሕጂ ናትና ቅርሲ ኢሎም እናኳዓቱ እናገለ ብፀዓዱ ምፅኦም ክንድዚ ጌርና ክንድዚ ዓመት ዝገበረ ኢሎም ዝፍክሩ ዘለዉ ማለት እዩ። ስርቂ ዝኣመሎም ግን ስነ ጥበብ ናትና እውን ተሰሪቑን ይስረቕን ኣሎ። ስነ ጥበብና ከ መን እዩ ዝሰርቆ ዘሎ? ንሳቶም። እንታይ እዮም ዝሰርቁ ዘለዉ? ብጀካ ስርቂ ካልእ የብሎም። ስነ ጥበብ ናትና ኩሉ ተሰሪቑ፣ ኩሉ ዜማ ናትና ተሰሪቑ፣ ግጥምታት ናትና ተሰሪቑ። እቲ ብቐንዱ ከማን እቲ ዝጥቀምሉ ላህጃ ካብቲ ዜማታት ናትና እዩ። እዚ ስነ ጥበብ መዓስ ማዕቢሉ? ድሕሪ ኤሪትራ እዩ ማዕቢሉ ስነ ጥበብ ኣብ ኢትዮጵያ። ድሕሪ ኣብ ኤሪትራ እዩ። እቶም ቀዳሞት ናይ ኣፍሪቃ ብስነ ጥበብ ዝፍለጡ ዝነበሩ እዚኦም ኣቦታትና ባህር ዘለዉ እዮም። ሕጂ ኢትዮጵያውያን ደረፍቲ ወይ ስነ ጥበብ ነይሮም እንተትኾኑስ ሃይለ ስላሴ ጓሉ ከመርዑ ከሎሲ ኣቶ ኣብርሃም ሰጊድ እንታይ ኢሉ ኸይዱ? ኣቶ ኣብርሃም ሰጊድ ማለት ንጓለይ ከምዝን ከምዝን ኢልካ ድረፈላ ምስ በሎ እንታይ እዩ ደሪፉ? እንታይ ከም ዝደረፈ ንዓኹም እገድፎ። ሓያላት ስነ ጥበብ መን እዮም ነይሮም? ኤሪትራውያን። ሰብ ወነንቲ ርስቲ ናይ ስነ ጥበብ መን እዮም? ኤሪትራውያን። ካብ ማትኣ ተባሂሉ ቀደም እዛ ኢትዮጵያ ትበሃል ምዕባለ ናይ ስነ ጥበብ ደይብላ ከላ። እዚኦም ደቀባት፣ እዚኦም ከዓ ነዚ ስነ ጥበብ ከዓ ሕጂ በብናቶም ዓደይ ዓደይ እንዳበላ ከዓ ዝሰርቁን ዜማታትና ግጥምታትና እውን ሕጂ እሶም ዞም ስርቂ ኣመሎም ታሪኽ ደይብሎም ዝኾነ መበገሲ ደይብሎም ከዓ እዚኦም ኣብ ስርቂ ዓለም ከዓ ተዋፊሮም ኣለዉ። ነዚ ስነ ጥበብ ናትና ንምድኻም ከ እንታይ ይጥቀሙ? ተንኮል ከምዚኦም ድኸፍእ የለን። ኣረሜን ከምዚኦም ድኸፍእ የለን። ምኽንያቱ እዚኦም እንታይ ይገብሩ? ዲስላይክ ይገብሩ ነቲ ኤርትራዊ ስነ ጥበብ ከይምዕብል። ዲስላይክ፣ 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 ዲስላይክ። ንምንታይ እዩ? ኤርትራዊ ከይሓልፈሉ። ካበይ ወሪሶም? ካብ ኣቦታቶም ኣባሓጎታቶም። መለስ እንታይ ኢሉ መስለኩም? እዚ ሕጂ ጅግና መራሒ፣ ሓያል መራሒ ዝብልዎ ዘለዉ፣ እዚ ፍንፉን መራሒ ማለት እዩ። እዚ ሕብሪ ዓይኒ ደይብሉ፣ ደይብርሆ ማለት እዩ። እንታይ ኢሉ ትፈልጡ ዲኹም? እንታይ ኢሉ? ንሕና ምስ ኤሪትራ ብዶብ ኣይኮነን ባእስና እዩ። እቲ እንኮ ንሕና ሒዝናዮ ዘለና ነቲ ስርዓት መንግስቲ ምቕያሩ። እቲ እንኮ ሒዝናዮ ዘለና ስርዓት መንግስቲ ምቕያሩ። ንህዝቢ ኤርትራ ንሕና ንሓልየሉ። ሕጂ ንሕና ክንምዕብል እንድሕር ኮይንና፣ እሶም ክምዕብሉ ተኮይኖም ንሕና ከዓ ምስኦም ክንምዕብል ኣለና። እሶም በይኖም ክምዕብሉ ኢልካ ግን ዘይሕሰብ ኢልዎ። ትም ኢልና ኣይንርእን ኢና እዩ ዝብል ዘሎ። እንታይ እዚ? እዚ እንዳቦኡ እዩ፣ ቅንኢ። ሃመማ እንዳቆሓመ ኣብ ድሕሪ ገዝኡ እንዳሸነስ ኤርትራዊ ከምኡ ክኸውን? ከም ቆፅሊ ሃመማ እንዳረገፈ ሕብረተሰቦም ከምኡ ክንከውን? ዘይኮነ። እሱ ግን ትልየት ናቶም፣ እሱ ትምኒት ናቶም። ስለዚ ሕጂ እዚ ዲስላይክ፣ ዲስላይክ፣ ዲስላይክ ከዓ ሓደ ካብቲ ንስነ ጥበብ ኤርትራ ደለ ጌርካ ምድምሳስ ከይንምዕብል ነቶም ስነ ጥበባውያንና ሞራል ከይገብሩ ኢሎም ዝገብርዎ ዘለዉ እዩ። ምስ ኣልግብ ኣቢለ ግን ኤሪትራውያን መሳርሕቲ እውን ኣለዎ። ዲስላይክ ምስኦም ክገብሩ ዝውዕሉ ስሱዓት ኤሪትራውያን እውን ኣለዉ። ኣብ ናቶም ገይሮም ናትና ስነ ጥበብ ዝሸጡ እውን ኣለዉ። ኣብ ናቶም እቲ ስነ ጥበብ ናትና ክዳኸም ኣብ ናቶም ቪውስ ከርእዩ ኣብ ናቶም እንዳገበሩ ከዓ ንዕኡ ኣትገብሩ ኣለዉ። ስእሊ ከይተረፈ ነዚኣ ላይክ ግበሩለይ ደቂ ኤረይ፣ ነዚኣ እስከ ላይክ፣ ነዚኣ ድፈተወ ድብሉ ንሳቶም እዮም። መሳርሕቶም ከዓ ኤርትራውያን ኣለዉ። 10 ግዜ ተዛሪብናሉ እዩ። ንስነ ጥበብ ናትና ክዳኸም ደሊ መን እዩ? ወያንን ስነ ሓሳብ ወያንን ትግራዋይን ስነ ሓሳብ ትግራዋይን ዘለዎ እዩ። ናይዚኦም መሳርሕቲ ከዓ ኣለዉ። ለይቲ ለይቲ ቪውስ ክሸጡ ዝሓድሩ ኣለዉ። ለይቲ ለይቲ ወሊዖም ናይዚ ኩሉ ዝረሃፅሉ ስነ ጥበባውያንና ክሸጡ ለይትን ቀትርን ዝውዕሉ ኣብዚ ናትና ማስ ሜድያ ከዓ ኣለዉ ኤሪትራውያን። ሓሳቦም ምስኦም እዩ፣ ርክቦም ምስኦም እዩ። ኣንጻር ስነ ጥበብ ዝጓዓዝ፣ ኣንጻር ሃገር ዝጓዓዝ እዩ። ኣለዉ ኤርትራውያን ከዓ ብስም ኤርትራ ዝሽቅጡ ማለት እዩ። ነዚ ኤርትራዊ ግን ተማሂርካሉ ኣይተማሃርካሉን፣ ኣቕሊብካሉ ኣያቕለብካሉን፣ መን ላይክ ዲስላይክ ክገብረሎም? ንስነ ጥበባውያንና እቲ ቅርሲ ናቶም እናተሸጠ፣ ሃብቲ ናትና እናተሸጠ፣ ረሃፅ ናትና እንዳተሰርቀ እንዳረኣና ኣዳውና ኣጣሚርና ከዓ ክነጣቃዕ ንሓድር እውን ውሕዳት ኣይኮንና። ስለዚ መን እዮም ኣንጻር ስነ ጥበባውያንና? ንሕና፣ ኣነን ንስኹምን ኢና። እናተሰርቀ ትም ኢልና ንርኢ። እዞም ወያነ ዲስላይክ እንዳገበሩ ማለት እዩ። እንደገና ኤርትራውያን ብስም ኤርትራውያን ሜድያ ከፊቶም ከዓ ሙሉእ ለይቲ ነቲ ሙቪስ ክሸጡ ዝሓድሩ ኣለዉ፣ ፊልም ክሸጡ፣ ኮሜዲ ክሸጡ ዝሓድሩ ኣለዉ፣ ኢንተርቪው ክሸጡ ዝሓድሩ ኣለዉ። ወሊዖም ኣብ ናቶም ንግዲ እዩ። ምድኻም እዩ ነቲ ህዝቢ፣ ምድኻም ነቲ ስነ ጥበብ እዩ፣ ምድኻም ነቲ ሃገር እዩ። ስነ ጥበብ ዘይብላ ሃገር ኩሉ ግዜ የላን። እዚኦም ቀዳሞት ኣብ ስነ ጥበብና ንምድኻም ዝተላእኹ ማሕበር ለማኖን ዕሱባት ማሕበር ለማኖን ትግራይን ከዓ ኣለውና። ሕጂ ኣስማት ክስቶ ክስቶ ክብለልኩም ኣይክእልን እየ። ዓመት 2 ዓመት ጨርቂ ተዛሪበሉ ስለ ዝኾንኩ። መን እዮም ደይ ናቶም ቪውስ ዝብልዑ? መን እዮም ኣብ ናቶም ኮፒ ገይሮም፣ ኮፒ ገይሮም ነታ እንታይ ይበሃል ኣብ ናቶም ኣብ ፌስቡክ ናቶም ፖስት ዝገብሩ? ትፈልጥዎም ኢኹም። ኣብ ዩቱብ ዋናኣ እንድሕር እትይዋ ሓደ ስነ ጥበባዊ ናትና እንታይ ክገብር ኣሎ? ነታ ዋናኣ ሳብስክራይብ ትገብረሉ፣ ላይክ ትገብረሉ፣ ሞራላዊ ደገፍ ከዓ ትህቦ። እዚ ሕጂ እንተማዕቢሉ ንሕና ከዓ ብኡ እቲ ታሪኽና ይስነድ ኣሎ። ታሪኽ ዝስንድ ስነ ጥበባዊ ንታሪኽና ከጠፍእ ንስነ ጥበባዊ ክድምስስ ለይትን ቀትርን ዝግዕሩ ከዓ እዞም ንሪኦም ዘለና። ስለዚ በኹሪ ታሪኽ ዘይብሎም በኹሪ ታሪኽ ናይ ኤርትራ ክሰርቁ ለይትን ቀትርን ግን ከይደቀሱ ዝሓድር ዘለዉ ከም በዓል ዝሓሳው ገብረ ኪዳን ከምዚ በዓል ንብሎም ዘለና ብዙሕ ነገር ደለን ደየለን ዝዛረቡ ማለት እዩ። እዞም ደለን ደየለን ዝዛረቡ ታሪኽ ኩሉ ግዜ እንዳቦኦም ስለ ዝኾነ ዝሓሶት እዚ ብሓሶት ናይ ተጋሩ ክግረም የብሉን ሰብ። ታሪኽ ኣሎ ኣብ ትግራይ የለን። ቅርሲ ኣሎ ኣብ ትግራይ የለን። ሃይማኖት ኣሎ ኣብ ትግራይ የለን። በቲ ሓደ ኢዱ ከላሽን ሒዙ በቲ ሓደ ኢዱ ከዓ መስቀል ደሳሉ። ኣይ ናይ ቀሺ ሪኦም። ብላዕሊ ጽዮን ጸበለ ናብ ታሕቲ ከዓ ደብረ ጽዮን ሒዝና ኢና ንሓድር። ኣየናይ ካህን እዩ ከምኡ ዝብል? ካህን ንኣምላኽ እምበር ንሰብ ኣይኣምንን እዩ። ካህን ናብ ኣምላኽ እምበር ናብ ሰብ ኣይሰግድን እዩ። ካህን ሓይሊ ኣምላኽ እምበር ሓይሊ ሰብ ኣይኣምንን እዩ። ካህን ዝበሃል ኩሉ ግዜ ንኣምላኽ ኣሚኑ ጸሎት ገይሩ እዩ ዝነብር። ብትሕትን ደብረ ጽዮን ዝበሃል ግን ታሪኽ ዘይብሎም፣ ታሪኽ እንተትህልዎም ከማንሲ ትማሊ ትማሊ ከማን ካባ ተኸዲኑ እስያስ ኢሎም ካባ ከድንዎ ኣለዉ ነዚ መራሒ ናይ ማሕበር ለማኖ ትግራይ ኣመሓዳሪ ዘሎ። ደብረ ጽዮን መን ከድኖ ኣሎ ክዳን? ካበይ ኣምጺኦሞ እቲ ክዳን? ቀደም ዘይክደን ዳ ኣበይ ነይሩ ቀደም? ምኽንያቱ ዝረኣይዎ ምስራቕ ስለ ዝፈትዉ እዮም። እስያስ ዝገበራ እሱ ክገብራ ኣለዎ። እስያስን ደብረጽዮንን ኣነን ደብረጽዮንን ከማን ደብረጽዮን ክንዳይ ክወዳደር ኣይክእልን። ኣነ እኮ እየ። ኣነስ ደብረጽዮን ክንዳይ ክኸውን ኣይክእልን። ደብረጽዮን ብታሪኹ ክንዳይ ይከውን፣ ብጅግንነቱ ክንዳይ ይከውን፣ ብብልሑ ክንዳይ ይከውን። ደብረጽዮን ምሳይ ስትረፍ ምስተን ሓቦይ ድሕሉ ጓሳ ክወዳደር ዘይክእል ሰብ እዩ። ንመን መርሒ ግን? ንዕውራት። ሓደ ዓይኑ በይነግስ ኣብ ዓዲ ዕውራት ነግስ። ኣዮኻ ናይና እንታይ እዩ ናቱ? ክዛረብ እኳ ዘይከኣለ፣ ክዛረብ እኳ ዘይክእል፣ ተዛሪቡ ከማን ሰብ ክእምን ዘይክእል ኣዮኻ ናይና ተባሃለ። እንታይ እዩ ገይሩ? የለን። እንታይ ገይሩ? ካባ ተኸዲኑ፣ ኣክንዲ ገመል ብዕራይ፣ ኣክንዲ ፈረስ ጻዕዳ ዝነበረት፣ ኣብ ክንዲ ቀያሕ ጻዕዳ፣ ኣክንዲ ናይ ካባ ናይ ክብሪ ናይ ዲያቆን ከዓ ተባሂሉ ናይ ዲያቆን ምንዝርና ከዓ ኣብዚ ተገይሩሉ ማለት እዩ። ስለዚ ዋላ ብመስርሕ ናይ ሃይማኖት እንድሕር ደሊኹም ተጋዳላይ ናይ ህዝባዊ ግንባር ስትረፍ ቀሺ ናይ ኤርትራን ቀሺ ናይ ትግራውያን ካን ሓደ ኣይኮነን። መስቀል ከውፅኡ ኢሎም እኮ እዮም ሽጉጥ ዘውፅኡ ናይ ተጋሩ ቀሽቲ ትፈልጡ ዲኹም? ፈለጥ ኮይነ ኣብ ክንዲ ድሳለም ሃዲሙ ድኸይድ እኮ እዩ ዝበዝሕ ሸጎጉጥ ስለ ዘውፅኡ። ስለዚ ኩሉ ታሪኽና ኩሉ ሓራይ ብሎክ ግበር እንዲኹም ትብሉ ዘለኹም፣ ብሎክ ክገብር ሕጂ ኣነ ኣይክእልን እየን። ምኽንያቱ ብሎክ ክገብር ሕጂ እንድሕር ኮይነ ኣብቲ ናቶም ደረጃ ክወርድ እየ ማለት እዩ። ስለዚ እንታይ እየ ክብለኩም ደልየ፣ ምናልባት ግን እቲ ግዜ እውን ይኣክል ስለ ዘሎ፣ ኣነ 1 ሰዓትን ፈረቓን እዩ ፕሮግራምና፣ ኩሉ ግዜ ከምኡ ኢና መዲብና ዘለና። ነፍሲ ወከፍ ግን ኤርትራዊ ኣብ ኩሉ ክጣበቕ እንድሕር ኮይኑ ታሪኹ ክፈልጥ ኣለዎ። ኣብ ዓለም ዝኸበረ ታሪኽ ዝውንን ኤርትራዊ፣ ኣብ ዓለም ዝደመቐ ታሪኽ ዝውንን ኤርትራዊ፣ ኣብ ዓለም ዝተሓዝን ዝጭበጥን ዝሽተትን ታሪኽ ዘሎ ኤርትራዊ። ካብ ኦሪት ዘፍጥረት፣ ካብ ቀደም ናይ መጀመርያ ዓለም ሕብረተሰብ ክፍጠር ከሎ ማለት እዩ። 2019 ጌርና ኣለና ድሕሪ ልደተ ክርስቶስ። ቅድሚኡ ዝነበረ ናይ መሰረትና መሰረት ከማን ንሕና ኢና ወናና። ዋናታቱ ንሕና ስለ ዝኾንና ኣብ ዋናታት ናትና መፂኦም ዝግዕሩን ዝጭድሩን ከዓ ኮምፕሊትሊ ዕድልን ግዜን ክንቦም የብልናን። ስለዚ ዝጨነወ ታሪኽ፣ ሓሶት ናይ ታሪኽ፣ መራሕቲ ናይ ሓሶት፣ ጎስጎስቲ ናይ ሓሶት፣ ጎስጎስቲ ናይ ጥልመት ክሕደት፣ ጎስጎስቲ ናይ ጽቡቕ ዘይምህላው፣ ናይ ኩሉ ቅርስናን ታሪኽናን ስእልታትናን መንነትናን ስነ ጥበብናን ቀዳሞት ናይ ምዕናው ተዋፊሮም ዘለዉ እዞም ንብሎም ዘለና ተጋሩ ምስ ኣቦታቶም ምስ ደቆም ደቂ ደቆም ካልእ ታሪኽ ዘይብሎም፣ ነዚ ናትና ዝደርፍዎ ዘሎ በዓል ሄለን ዶ በዓል መን ዶ በዓል መን ዶ ዝደግሞ ናይ በዓል ኣብርሃም ኣፈወርቂ ናይ በዓል የማነ ባርያ፣ እዚ ኩሉ ዋላ እቲ ዜማ ዝሰርቅዎ ዘለዉ ንሳቶም እዮም። ስርቂ ዝታሪኾም፣ ሓሶት ዝታሪኾም፣ ጥልመት ዝታሪኾም ግን ካብዚኦም ንሕና ኩሉ ግዜ እንታይ ክንገብር ኣለና? ነዚ ከዓ ብሶሻል ሜድያ ካብ ምሕማይ፣ ካብ ምውራይ፣ ካብ ዘይናትካ ስቕ ኢልካ በለካ ለኽዓካ ኣሕዋትና እዮም ዶ መዋልድና እዮም ካብ ምባል ቀዳማይ መንነትካ ዓቅብ፣ ባህልኻ ዓቅብ፣ ሃይማኖትካ ዓቅብ፣ ቅድም ነብስኻ ኣኽብር፣ ድሕሪኡ ከዓ ንሰባት ተኽብር። እዚ ኣብ ሕንቅል ሕንቅሊተይ ነጥፍኦ ዘለና ግዜ ኩሉ ግዜ ክንከታተል ከለና ክስቶ ላይፍ ወፂኡ ኣሎ፣ ክስቶ ላይፍ ወፂኡ ኣሎ ኣይኮነን ትሕቶ። እንታይ ተማሂርናን እንታይ ምሂርናን እንታይ እዩ ዕላማናን ኣብ ሶሻል ሜድያ ኸ ኣጠቓቕምኡ ክንፈልጦ ክንክእል ኣለና። ኣጠቓቕምኡ እንታይ እዩ ሶሻል ሜድያ? ነዚ ኣጠቓቕማ እንድሕር ዘይትፈልጥ ኮንካ ኣብ በለካን ለኽዓካን ኣብ ስእልካ ወረ እንትውዕል ኣለኻ ማለት እዩ። ወረ ግን ኣይኮነን ሶሻል ሜድያ። ሶሻል ሜድያ መራኸቢ እዩ። ሶሻል ሜድያ መንቅሕን መወደብን እዩ። ንነቅሕ ንውደብ ኣለና ዶ? በየናይ ዓንቀጽ እንድሕር ኢልካ ግን ፈቐዳ ደድኸፈተ ኣብ ዝተጸለለ ሓንቲ ጽልልቲ ሪኤ ኢልካ፣ ሓደ ጽሉል ሪኤ ኢልካ፣ ሓደ ናብቲ ሓደ ኤዲት ምግባር፣ ነቲ ሓደ ምስዳድ፣ ከምኡ ኣይኮነን ሶሻል ሜድያ። ነቲ ቀንዲ ንዓና ንታሪኽና ንምህሳስ፣ ንዓና ንምዕናው ዝመጽእ ዘሎ ብቐሊሉ ክነንብቦ ግባኣና። ዋላ ኣባና ናትና ቪውስ እንድሕር ኣብ ናተይ ድሸይጥ ኣሎ ኮይነ ንዓይ ሄኖክ ደው በል ክትብሉ ኣለኩም። ብምሻጥ ዝናበሩ ኣለዉ ሃገራውያን ዝመስሉ። ትፈልጡ ዲኹም? ሙሉ ይደሓድሩ፣ ድጻረፉ ኣይጻረፉ ቅጭጥ ዘይብሎም ቪውስ ክኣርዩ ድሓድሩ ኣለዉ። ናትና ደርፍታት ክሸጡ ድሓድሩ ኣለዉ። ከም ኣንጻር ምስ ወያነ ማዕረ ማዕረ እዮም ንዓይ ምስ ወያነ። ስነ ጥበብ ከዳኽም ዝደሊ ኤርትራዊ ሰራቕን ሓሳውን ካብ ወያነ ፈለየ ይርእየኒ። ኣፉ ኤርትራዊ ብል፣ ኣብ ውሽጡ ግን ንኤርትራዊ ንምዕናው ይጽርገ። ርክቡ ምስ መን እዩ? ምስ ተጋሩ እዩ። ስርሑ እንታይ እዩ? ስራሕ ትግራይ እዩ። ምዕናው ስነ ጥበብ እዩ። ስነ ጥበብ እንድሕር ድዕኑ ትም ኢልኩም ትሪኦ ኮንኩም ግን እንታይ እዩ ዕላማኹም? ስነ ጥበብ ሓይሊ እዩ። ስነ ጥበብ ቅርሲ እዩ። ነዚ ድዕንዎ ኤርትራ፣ ነዚ ድሸጡ ኣለዉ። ነዛ ናይ ብኣሞሆይ ናይ ወዲ ገብሩሲ ኮፒ ገይሮም ኣብኣ ዝወሰድዋ ኣለዉ። ኮፒ ምሽ ኣብቲ ናቱ፣ ኣብቲ ናቶም ድሕር ኣቲኻ ናብ ዩቱብ ኣይወስደኩምኒ። ኮፒ ስለ ዝገብሮ ብቐጥታ ናብኦም ድኸዱ። ቪውስ ከዓ ናቱ ወሊዕ ሓድር ናይቶም ናትና። ብምዕባለ ስነ ጥበብ ናትና ኣብ ኤርትራ ዘለዉ ቴክኖሎጂ ከም ድልየቶም ስለ ዘይረኽብዎ ንሕና ክንጣበቀሎም መሰልናን ግቡእናን። ምኽንያቱ ስነ ጥበብና ከይዓኑ፣ ቅርስና ከይዓኑ። እቶም ኣብዚ ዘለኹም ስነ ጥበብ እውን ከምኡ ዓይነት ኣብ ፌስቡክ ኮፒ እንዳገበሩ በቲ ሓደ ደርፊ በቲ ሓደ ዘረባ እንዳደሸጡ ነቲ ናትኩም ስነ ጥበብ ደዳኽሞ ደሎም ከዓ መሰልኩም እዩ ደው ክተብልዎ። መሰልኩም እዩ ስነ ጥበብ። ናይ ነፍሲ ወከፍ ስነ ጥበብ ሓላፍነት ኣሎ። ስለዚ ላይክ ዲስላይክ ክገብሩ ዝሓድሩ ከዓ እዞም ኣረሜን እንድዮም። ካብኦም ዝኸፍኡ ከዓ ናቶም ንብረት ክሸጡ ዝሓድሩ ኤርትራውያን እውን ኣለዉ። ስለዚ ኣብ ከምዚ ክንነቅሕ ክንውደብ እንድሕር ኮይንና ጎዳኢና ዘበለ ንስነ ጥበብና ዝጎድእ፣ ንባህልና ዝጎድእ፣ ንታሪኽና ዝጎድእ ነዚ ኩሉ እዚ ግን ደው ኢልና ክንማጎተሉን ክንነቕሓሉን ይግብኣና። ስለዚ እዚ ናይ ሎሚ ምሸት ኣርእስትና ሰብ ሕማቕ ታሪኽ ስርቂ ዝኣመሎም እዩ። ሰብ ሕማቕ ታሪኽ ስርቂ ዝኣመሎም ኢትዮጵያ እዩ። ኢትዮጵያውያን እሱ እዩ ሰብ ሕማቕ ታሪኽ እዮም። ዘመቲ፣ ሰረቕቲ፣ ናማቶም ጥራይ ክጉብቱ፣ ዘይናቶም ታሪኽ ናትና ብሉ። ኤርትራ ናትና እያ፣ ቀይሕ ባሕሪ ናትና እዩ፣ ከምዚ ናትና እዩ። መን እዩ ከምኡ ኢሉ? ቀይሕ ባሕሪ ናይ ኤርትራውያን እምበር ናይ ኢትዮጵያ ኮይኑ ኣይፈልጥን። ምዕባለ ናይ ኤርትራ ናይ ኢትዮጵያ ኮይኑ ኣይፈልጥን። ካባና ኮይድኩም ፈሊስኩም እወ ጽቡቕ፣ ካባና ኮይድኩም ብኣኹም ንግስነት መጺእኩም ጽቡቕ፣ ሓንቲ ክስም ኣላትኩም ብልዕቲ ናይ ወዲ ተባዕታይ ድሃብኹም ትርጉማ ከማን ስጋዕ ሕጂ ዘይትፈልጥዋ ሳላትኩም ሓንቲ ሓወልቲ። ስለዚ እዚ ክንብል ኣለና፣ እዚ ከዓ ክንርኢ ኣለና። ነዚ እንተሪእና፣ ነዚ እንተጌርና ካይና ንሕና ቴንኪው። መን ኢኻ ሰዲድካለይ ኣለኻ መርሃዊ? ዝሮም ዝሃገርካ። ኦኬ፣ ቴንኪው። ስለዚ ናይ ሎም ምሸት ፕሮግራምና በዚ ክንዓፂ ኢና። ዘይከም ካልእ ሰብ ታሪክ ኢና፣ ዘይከም ካልእ ሰብ ባህሊ ኢና፣ ዘይከም ካልእ ሰብ ሃይማኖት ኢና፣ ዘይከም ካልእ ወነንቲ ኩሉ ኢና። ንሕና ቅርሲ ኢና፣ ኩሉ ነፍስና፣ ኩሉ ነፍስና ቅርሲ። እዚኦም ብድሕረይ ዘለዉ ትሽዓተ ብሄር ሰብ ታሪክ እዮም፣ ሰብ ወነንቲ ቅርሲ እዮም፣ ሰብ ኩሉ ናይዚ ሃገር እዮም። ብውሕዶም ኣብ ልዕሊኦም ዝወርድ ነበረ ምዝማትን ምቕታልን ክብርን መጎስን ነቶም ንስሌና ኢሎም ዝተሰውኡ ጀጋኑ ይኹን። ብሳልኦም ብርሃን ረኺብና፣ ብሳልኦም መንነትና ኣብ ኢድና ጨቢጥና፣ ብሳልኦም ውሕስትን ውሕልልትን ቅርዒትን ሃገር ኤርትራ ማንም ሰብ ዘይደፍራ ከዓ ወኒና። መስዋእቲ ከፊሎም ኣቦታትና፣ ካብ መስዋእቲ ዘይሓልፍ ወይ ከዓ ካብ መስዋእቲ ዘይሰንፍ ከዓ ስጋብ ሕጂ ብሂወት ዘለዉ ኣርካናት ገድሊ ህዝባዊ ግንባር፣ ኣርካናት ገድሊ ህዝባዊ ግንባር፣ ወነንቲ ታሪክ፣ ወነንቲ ጽንዓት፣ ወነንቲ ኩሉ ኢኹም እሞ ክብርን ሞሳን ንዓኹም እውን ይግባእ እዩ። ህዝባዊ ግንባር ተምሳል ሃዋርያ ንህዝቢ ኤርትራ ኢሉ ዝተፈጥረ እዩ። ውፁዕን ምስኪንን ንህዝባዊ ግንባር ሽፍታ ትብል፣ ንህዝባዊ ግንባር ዘይትፈልጥ። ህዝባዊ ግንባር ግን ሰራሒ ተኣምር፣ ሰራሒ ታሪክ እዩ። ህዝባዊ ግንባር ንፈከርቲ ሓመቶም ደፍስስ ኣብራኾም ዝሰብር እዩ። ህዝባዊ ግንባር ንጸላእቱ ደቂሶም ከለዉ ኣብ መደቀሲኦም ኣተሲኡ ዝድቅስ እዩ። ህዝባዊ ግንባር ኣብ ውራዮም ከይዱ ካብቲ ውራይ ኣባሪሩ ተጠቃሚ ናይቲ ውራይ ዝስዕስዕ እዩ። ህዝባዊ ግንባር ገብር ኣለኹ ዘይኮነ ምስ ገበርኩ ከማን ዘይንየት ውድብ እዩ። ህዝባዊ ግንባር ንህዝቡ ክብል ቀዳድ ጫማን ቀዳድ ካምሻን ተኸዲኑ ዝኸይድ ውድብ እዩ። ህዝባዊ ግንባር ምስ ህዝቡ ተመሳሲሉ ዝነብር ውድብ እዩ። ህዝባዊ ግንባር ሃገር ዝሃንጽ እዩ። ህዝባዊ ግንባር ንህዝቡ ዘኽብር እዩ። ህዝባዊ ግንባር ኣለኹልኩ ኢሉ ንዓለም ብብልሑ ዝስዕር እዩ። ህዝባዊ ግንባር እዩ። ህዝባዊ ግንባር ናትና እዩ እሞ ኣዝየ ኣዝየ የኽብሮም ኣቦታትና እሞ ወረስቲ ኣቦታትና ክንከውን ከዓ በዚ ኣጋጣሚ ደሊ። ድሕሪ ህዝባዊ ግንባር ምውላድ ታሪክ ህዝቢ ኤርትራ ዝድምስስ ፍጡር የለን። ኣበይ ገረ ኪዳን ምጻእ፣ ኣብ ሓጎኻ ዝነበረ ኣሉላ ምጻእ፣ ብቅድሚኡ ዝነበረ ግራጅማች ሸቃ ምጻዮ፣ ዋላ ሕጂ ጠንቋል ምጻዮ፣ ሃይለ ስላሴ ምጻዮ፣ ዋላ መለስ ሓሳዊ ምጻዮ፣ ድሕሪ ህዝባዊ ግንባር እንኳን ተሓያል ትበሃል ኣሜሪካ እውን ኣባና ከተፍጥጥ ዓቕምን ክእለትን የብላን። ስለዚ ክብርን ሞጎስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እሞ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ ህዝቢ ኤርትራ ይኹን። ናይ ሎሚ ፕሮግራምና በዚ ክንፍጽም ኢና። ጽን ኢልኩም ዝሰማዕኹምኒ ኣዝየ የኽብረኩም፣ ኣዝየ የመስግነኩም። ኣብ ናይ ዝመጽእ ዘሎ ግዜ ፕሮግራምና የራኽበና። ሕጂ ኣዱሊስ ናይ ምዕባለ መሰረት ትብል ኣብዛ ናይ ዝሮምን ሃገርካ ከስማዓኩም እየ። ጽን ኢልኩም ስምዕዋ። መዓስ እዩ ተደሪፉ፣ እንታይ እዩ ዝብሎ ዘሎ ከዓ እቲ ስነ ጥበብ ናትና ሓይሊ ከም ዘለዎ፣ ነዚ ክቕሽሽ ዝደሊ፣ ነዚ ክሸይጥ ዝደሊ ከዓ እቲ ስነ ጥበብ ናትና ብቐንዱ ብሂወትና ዝፃወት ከም ዘሎ መታን ንምፍላጥ እዩ። ንዓ ክጋብዘኩም እየ እሞ ሰሰናዩ ልዋም ለይቲ ብኣ ግን ክፋነወኩም እየ። መርሃዊ፣ ታንኪዩ ሓቢቢ ኣና። ኣታሚያ ተጣሐ ሆይ ወላኻ ናይ ህይወት ሕሱነት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ውሓ ይዝሩባ፣ እምበዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ዝተፈጥሮ ዓድዋ ይዝርዋ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ተኣጉርስ ዓዲ ጀራዲን ናይ ወይና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰንሒት ማእከለ ኣየር ምችት ክትነብራ፣ ጀዲን ኢላ በርዒድ መከላሱ ኦርቶላ፣ ውቅብቲ ከረና ባርካ ትሰግረላ፣ መጻብብ ጎንፈሎም ጸላኢና ዝተዋሕጠላ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓድዋ የዝሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ንጠምት ንደቡብ ጎቦ እምባሴራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዝሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልማ ለገጭዋ ሰራይን፣ መረብ ምላሽ ዝዓደይ ደምበላሽ ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ዙረሞ ሃገርካ ጠመት ተዓዘባ፣ ሃብታም ብተፈጥሮ ዓድዋ የዝሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት፣ ኣዱሊስን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቦሬ ባዳ ደንከል ምስ ወደብና ዓሰብ። ነፋሲት እምባትካላ ዶጎል ምጽዋዕ፣ ጎላጉል ጋሕቴላይ ደንጎሎ ምስ ጊንዳዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓድዋ የዝሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ቆራፂ ህዝባ። ብሓጋዝ ወሪድካ ዓደግደ መንሱራ፣ ተሰነይ ዓሊ ግድር ክሳብ ዶብ ሕሞራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣብ ዓበት ምስ ናቕፋ ኣንቆልቁል ቃሩራ፣ ማርታ ተኽላይ ጉልቡብ ማዕሚዶ ናዝኸራ፣ ቀብሪ ወእት ኣልጌን ገረግር ኣስመራ፣ ዓራግ ምስ ሓሊበት ናይ ጀጋኑ ስፍራ። ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓድዋ የዝሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓድዋ የዝሩባ፣ በዓልቲ ዓበይቲ ኸነ ዓበይቲ ታባ፣ ትሽዓተ ብሄራት ተባዕ ህዝባ። ትሽዓተ ብሸራት ተባዒ ህዝባ። ብሸዓተ ብሸራት ተባዒ ህዝባ። ብሸዓተ ብሸራትና ተባዒ ህዝባ።